ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። እዚ 88.1 ድምፂ ኤርትራ ካብ ካናዳ ከተማ ሃሊፋክስ ዝመሓላለፍ ዘሎ እዩ። This is 88.1 CKDU, based in Halifax University, Dalhousie. ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ናይ ሎሚ ምሸት መደብና ቀጻሊ ናይቲ ቅድሚ ክልተ ቅነ ምስ ግርማይ ቦኽሪላ ዝገበርናዮ ወይ ዝሰማዕናዮ ምስክርነት ቴክኒካል ምኽንያት ንክልተ ሰሙን ኣቋሪጽና ጸኒሕና። ሕጂ ግን ግርማይ ካሕሳይ እውን ምሳና ኣሎ። ኣብኡ ኢና ክንቅጽል። ናይ ወዲ ቦኽረ ታሪኽ ዳርጋ ብምሉእ ገሊጽና ኢና ዝሓለፈ ሰሙን። ካልኣይ ግዜ ምልላይ ዘድልዮ ኣይመስለንን። ዝኾነ ኮይኑ ወዲ ቦኽረ ካብ ድሌት ናይ ሃገር ስምዒት ካብ ኢትዮጵያ ዩኒቨርሲቲ ኣዲስ ኣበባ ፊዚክስ እንዳጽንዐ ኣብ መንጎ ኣቋሪጹ ሜዳ ክጋደል ኣለኒ ኢሉ ዝኸደ ሓደ ካብቶም ጀጋኑ ሓርበኛታት ናይቲ ግዜ እቲ እዩ። ኮይኑ ድሕሪ ላዕልን ታሕትን ምባል ክልተ ግዜ ንኣዲስ ኣበባ ምምላስ፣ ኣስመራ ኤርትራ በጺሕካ ንኣዲስ ኣበባ ምምላስ ድሕሪ ኮለል ምባል እቲ ዝደልዮ ዝነበረ ናይ ሜዳ ምእታው ዕድል ኣጋጢምዎ ማለት እዩ። ግርማይ ቦኽረ፣ ካልኣይ ግዜ ደጊምካ ምሳና ምምጻእኻ ምስጋና የቕርብ። ኣነ እውን የመስግነካ፣ ንዓኻ ይኹን ንዮሃንስ፣ ስኒትና የቐንየለይ። እቲ ዩትዩብ ዝዝርጋሕ ዘሎ እውን ብጻዕሪ ናይ ዮሃንስ ዓቢ ምስጋና ህቦ። ጽቡቕ። ክቡራን ሰማዕትና፣ ከምቲ ቅድሚ ሕጂ ኣቐዲመ ዝገርክዎ፣ ኣብቲ ዝዛረቦ ዘሎ ኣብ ግዜ ሕቶን ርእይቶን ኣተኲርኩም ተተዛሪብኩም ንህዝቢ መምሃርን መምዓድን ምኾነ ነይሩ። ካብዚ ወጻኢ ግን እዚ ናይ ናትካ ናይ ውድበ ምጭራሕ፣ ብዛዕባ ውደብካ ኣለና ኣይሞትናን ዶ፣ እዚ ከምዚ ዶ እንዳበልካ ምዝራብ፣ ካብ ሎሚ ንዮ ኣብቲ ናይ ቀደም ዝኸዶ ዝነበርኩ ካይዳ ክጅመር እየ፣ እሱ ኸዓ ከቋርጸኩም እየ። ብዙሕ ግዜ ኣነ ዘቋርጾ ንሰብ ካብቲ ቶፒክ ወጻኢ ክዕንድር ምስ ጀመረ እዩ። እዚ ናይ ተጋድሎ ሓርነት ኤርትራ ወይ ናይ ሻዕብያ ወይ ናይ ሓደ ውድበ ጸግዒ ዘለዎ ኣይኮነን። ድምፂ ኤርትራ ንኹሉ ኤርትራዊ ኣስተናጊዱ፣ ተዘራሪቡ፣ ብሰላም ገይሩ ሓደ መፍትሒ እንተተረኸበ፣ ከምኡ ኸዓ እቲ ዝሓለፈ ትምህርቲ ኸዓ ንደቅና ትምህርቲ ክኾኖም ኢልና እንተዘይኮይኑ፣ ብኻልእ ምኽንያት ኣይተበገስናን። ስለዚ ገለገሌኹም እዚ ናይ ተጋድሎ ሓርነት ኤርትራ ኢልኩም ትሓስብዎ ጌጋ እዩ፣ ኣይኮነን። እቶም ናይ ሻዕብያ ኸዓ፣ እዚኣ ደኣ ናይ ሓርነት ትብሉ ኣይኮነን፣ ኣቲኹም ምሳና ተዋስኡ። የቐንየለይ። ግርማይ፣ ኣብ ዝሓለፈ ግዜ ዘይተጋግየ ድሕሪ ክንደይ ላዕልን ኮለልን ሜዳ ኣቲኻ፣ ስጋዕ ዓዲ ገብራይ በጺሕና ነይርና። ልክዕ። ኣብ ዓዲ ገብራይ ከኣ ምስ ገብራይ ተወልደ ከም ተራኸብካ ሓቢርካና ነይርካ። ድሕሪ ዓዲ ገብራይ ናበይ? እወ፣ ኣብ ዓዲ ገብራይ ምስ ገብራይ ተወልደ ኣይኮነን፣ ኣብ ሕምብርቲ እንዲ ክኸውን። ኦኬ። ስለዚ ኣብ ዓዲ ገብራይ እቲ ኣኼባ ናይ ሽማግለታት፣ ናይ ዘተ ሽማግለ ናይ ህዝቢ ምስ ተወደአ እንድየ ናብ ገብራይ ተወልደ ክኸይድ። እወ። ሕጂ ብታ ናይ ዓዲ ገብራይ ግን፣ ዋላ እኳ ኣሪሞም እንተኾኑ ሓደ ክልተ ሰባት፣ ዝያዳ መታን ተን እርማት ንሰብ ከረጋግጸሉ፣ መምህር ገብራይ፣ ዓዲ ገብራይ እንዳበልኩ ዝጠቕሶ ዝነበርኩ ናይ ኣፍ ጌጋ እዩ። መምህር ገረክስቶስ እዩ። መምህር ገረክስቶስ እዩ ኣቦ ወንበር ናይታ ናይ ዘተ ናይ ህዝቢ ሽማግለ። ካልእ እውን፣ ምስ መልኣከን ምስ ወልደ ዳዊትን ሳልሳዮም ተወልደ ገረዝግሄር ዝበልኩ፣ ገረዝግሄር ተወልደ ዝብል እየ ተገላቢጠን እየን ዘለዋ። ስለዚ ተጋዳላይ ገረዝግሄር ተወልደ እዩ። ኣባል ናይታ ናይ ዘተ ውክልና ዝመጸት ናብ ዓዲ ገብራይ ናይ ጀብሃ፣ መልኣከ ተኽለ ዝመርሓ፣ ምስኡ ክልቲኦም ዝመጹ ኸኣ ወልደ ዳዊትን ገረዝግሄር ተወልደን እዮም። ስለዚ ገረዝግሄር ተወልደ እዚ ምሳና ኣብ ካናዳ ዘሎ ድዩ? ገረዝግሄር ተወልደ እወ፣ ልክዕ ኣለኻ። ኦኬ፣ እቲ ሓደ ተወልደ ገረዝግሄር ቅድሚ ሕጂ መጺእካ ዝነበረ ካብ ስዑድያ ኮይኑ ዝድውል ነበረ፣ ትዝክሮ እንተኾይንካ። እወ፣ ዝክሮ። እሱ ይኮነን ሕጂ። ንዓይ ኣጋግያኒ እየን እተን ኣስማት፣ ጽቡቕ ኣለኻ። ቀጽል። እተን ኣሽማት እየን ተወልደ ገረዝግሄር፣ ገረዝግሄር ተወልደ ዘደናግራ ኮይነን። ስለዚ ንተጋዳላይ ገረዝግሄር ተወልደ ቅረታ ሕቶ፣ ክፈልጦ ነበረኒ ጥራሕ ዘይኮነ ኣጸቢቐ ክለሊ ይግባእ ነይሩ። ኣብቲ እዋን እኳ ኣይፈልጦም እየ። ብጀካ ንመልኣከሲ ንወልደ ዳዊት እውን ኣይፈልጦን እየ። ንገረዝግሄር ተወልደ እውን ኣይፈልጦን እየ። ጥራሕ ኣሽማቶም ሽዑ ስለ ዝነገሩና ጥራሕ እዩ ብሓጺሩ። ምስኣ ግን ሓንቲ ኣብቲ መምህር ገረክስቶስ ናይ ውድብኩም ተወኪልኩም ምዃንኩም ብጽሑፍ ኣቕርቡለይ ምስ በሎም፣ ዘይጠቐስክዋ ነገር እንተልያ ነቲ ታሪኽ መታን ኣካል ስለ ዝኾነት፣ መልኣከ እቲ ገረዝግሄር ተወልደ፣ ኣይ ሚን፣ መምህር ገብራይ ኣጸቢቑ ምስ ተረረ፣ እሞ እሱ እንተኾይንካ ትደሊ ናይ ጽሑፍ እንተኾይንካ፣ ጸገም የለን ኢሉ መልኣከ ከም ኣካል ፈጻሚ ሽማግለ፣ ግዳም ወጺኡ ካብቲ ግቡእ ናይ ፈጻሚ ሽማግለ ወረቐት ተጠቒሙ ፈሪሙ ናይ ሰለስቲኦም ኣሽማት ሂብዎ እዩ። መምህር ገብራይ ግን ነዚኣ ኣይተቐበላን። እታ ዕለት መልኣከ ንዕኡ ንክጥብሮ ዝገበሮ ከም ዘይኮነ ዘረጋግጽ፣ ዕለት ናይ ሽዑ መዓልትን ፌርምኡን እዩ ገይርሉ ከም ፈጻሚ ሽማግለ መጠን። ቦኽሪላ፣ ኣጋጣሚ ግን ወዚኣ እታ ታሪኽ ሰንሲቲቭ ስለ ዝኾነት እየ ክትንክፋ ዘለኹ። ምስ ኩሉ ክብረት፣ ስለዚ ኣብቲ ናትካ ኣተኩር። ሓራሽ። ስለዚ እታ ጉዕዞ ካብ ዓዲ ገብራይ ናብ ሕምብርቲ ናብ ገብራይ ተወልደ እየ ዝኸይድ ዘለኹ ማለት እዩ። ገብራይ ተወልደ ኣመሓዳሪ ናይ ምምሕዳር ቁጽሪ 8 ሓማሴን እዩ። ኣብቲ እዋን እቲ እንታይ ነይሩ እቲ ሓላፍነቱ እኳ ርግጸኛ ኣይኮንኩን፣ ግን ኣባል ፈጻሚት ባይቶ፣ ገድላዊት ባይቶ ምዃኑ እፈልጥ። ንሱ እዩ ደፋንወና ንታዕሊም። ስለዚ ከይተኣከቡ ስለ ዝጸንሑ፣ ካብ ሕምብርቲ ቀጽለልካ እንድሕር ደሊኻ ካብኡ ክቕጽል። እወ፣ ኣብ ሕምብርቲ በጺሕኩም ድሕሪኡ ስለዚ ኣብ ሕምብርቲ ገብራይ ተወልደ በይነይ እየ ከይደዮ። በይነይ እየ ዝኸዶ ዘለኹ። ረኺበዮ፣ ደብዳበ መልኣከ ደሃበኒ ኣንቢብዎ፣ እምበኣር ካብ ኣዲስ ኣበባ ዝመጻእካ ኢኻ? እወ። እሞ ምሳና ክትቅኒ ትኽእል ኢኻ። 2 ሰሙን ዝኸውን ክንእክብ ኣለና ሰባት ዝኸዱ ንሜዳ ብሓደ ከነበግሰኩም። ስለዚ፣ ኣለዉ ሓደ ክልተ እውን ዝመጹ ነይሮም እዮም ሽዑ መስለኒ፣ ከምቲ ዝሓበረኒ። ክሳብ ኩሎም ዝእከቡ 2 ሰሙን ምሳና ትጸንሕ። እንድሕር ኣበይ ኣብ ከባቢ ድዩ ዓድኻ ይብለኒ፣ እወ። እሞ ቤተሰብካን ወይ ገለ ኣለዉ ድዮም እብሎ፣ ኣለዉ እብሎ። እሞ ምስኦም ቀኒኻ ኣብ ጭራ ኩርኩራ ዝተባህለ ዶብ ናይ ጸዓት ዘጋ ምስ ዓዲ ሓንስ ናብኡ እንድሕር መጺኻና ካብኡ ኢና ነበግሰኩም ይብለኒ ማለት እዩ። ስለዚ ምስ ገብራይ ተወልደ በዚኣ ተፈላለዩና። ንስኻ ንጸዓት ዘጋ ወሪድካ። ስለዚ ኣነ ኣጋጣሚ ኮይኑ ስድራይ ርእየዮም ክኸይድ መደብ ኣይነበረንን። ግን ሓደ ሓበሬታ ነይርኒ፣ ጸዓት ዘጋ ብዙሕ ገዛውቲ ነዲዱ ከም ዝነበረ ብ75 ገዛና እውን ሓንቲ ካብአን ምዃና፣ እቲ ነዲዱ ክብሉና ከለዉ ግን ኣነ ቁሩብ ካብቲ ህድሞ ነዲዱ ኸውን ገለ ጥራሕ ወሲደዮ ወይ ሃውን ሃሪምዎ ኸውን። ተኺለ ጸዓት ዘጋ ምስ ከድኩ፣ ዘገርም እዩ፣ ሰብ ብዙሕ ኣይጸንሐን በቲ ከባቢ ገዛውትና ሸነኽ ምዕራብ ንሕና። ሕጂ ብታ ገዛና እንተኸድኩ ጭውጭው ብል ኩሉ ሰብ የለ፣ ኦም የለ፣ እቲ ገዛ ከዓ ነዲዱ ሓሙኽሽቲ ኮይኑ ኣሰር እውን የለን። ዋላ እቲ ንእዲ፣ እቲ ቡነት ተሕዝነኒ ብዙሕ ደኣ ከየንውሕ እምበር፣ ሕጂ እውን፣ እቲ እቶናት ደስ ዝብለካ እቶናት ሲ የለን። እቲ ሓሙኽሽቲ ጸቒጥዎ። ሕጂ ኣበይ ይህልዉ እቶም ስድራ ኢለ የማን ጸጋም ገዛውቲ ተተኸድኩ ዋላ ሓደ ሰብ ኣይረኸብኩን። ሽዑ ኣብ ማእከል ዓዲ ተደሓሸ ናብኡ ምኻድ ኢለ ካብ ወሰን እንዲና ንሕና ናብኡ እንተኸድኩ መዓት ተጋደልቲ ጸንሑኒ። በዓል ኣሽመላሽ ጎይትኦም ዘለዋ ሓይሊ ናይ እቶም ፈዳይና ዕሳባታት እውን ይኾኑ ካልኦት መሊኦሞ ነቲ ጎልጎል። ኦይ፣ ጽቡቕ፣ እንኳዕ ነዚኦም ረኸብኩ ኢለ ንዖም ሓቶም። እሞ ጸዓዘጋ ደኣ መብዛሕትኡ ሰብ ሃዲሙ እዩ ዘሎ፣ ናብ በረኻታት ደንበ እዩ ዘሎ፣ ነፈርቲ ስለ ዘጥቅዓ ዘለዋ። እዚኢታት ትብሉኒ። ጽቡቕ ዕድል ግን እንዳባሓጎይ ኣብታ ጥቓ ስለ ዝኾነት ኣብኡ ኣላጊሸ ሰይቲ ወደኮይ ኣብኡ ረኽባ። ሽዑ ንሳ ትሰንብድ፣ መምጸኢ እያ ኣሰንቢድዋ። ምስ ኣዕለልና ግን፣ ኣበይ ከም ዘለዉ ስድራ ኤግዛክትሊ ትነግረኒ። እታ ምድሪ ከይዓረበት ናብ ስድራይ ከይደ ምስኦም እየ ሓዲረ። ኣብኡ ብዙሕ ክዛረቦ ትኽእል ኣሎ፣ ግን፣ ናይ ክቕጽል እንድሕር ደሊኻ ቀጽል። ሕጂ ስድራ ቤትካ ናይ ትምህርቲ ግዜ ከም ምዃኑ ፈልጡ እዮም። ልክዕ። ናይ ዕረፍቲ ግዜ ኣይኮነን ነይሩ። ኣብቲ ግዜ እቲ ሃንደበት ክትኣትዎም ከለኻ ስድራ ቤትካ ከመይ ተሰሚዕዎም? እወ፣ እዚ ኣደይ ኣጸኒሓትኒ፣ ኣቦይ ወፊሩ ማለት እዩ፣ ከም ሰብኣይ መጠን፣ ኣብቲ ከባቢ። ሕጂ ኣደይ ምስ ረኣየትኒ ብዙሕ ኣይሰንበደትን ከምቲ እተጸበኽዎ። ዋይ ግርማይ ወደይ እንቋዕ ደሓን መጻኻ ትብል። ደሓር ኣነ እቲ ክጥብራ እየ ፈቲነ። ክጥብራ እንታይ እየ፣ ንገድሊ ክኸይድ ምዃነ፣ ክኸይድ መጺአ ከም ዘለኹ ክነግራ ኣይደለኹን። ጥራሕ ክበጽሓኩም ክርእየኩም መጺአ፣ ቤት ተቋሪጹ ስለ ዘሎ ብዕግርግር፣ ንዓኹም ርእየ ክምለስ እየ ብላ፣ ንዓ ደኣ ግርማይ ወደይ። መን መጺኡ፣ መን ተሪፉ ደኣ ኢኻ እስኻ እሞ ኣብ ኣዲስ ኣበባ ክትመሃር? እዚ ዘይከውን ዘረባ እዩ። ተረዲእኒ ኣሎ ንምንታይ መጺኻ ከም ዘለኻ፣ ብዙሕ ኣይትሸገር ብዛዕባና። እንቋዕ ጥራሕ ብደሓን መጻእኻ፣ ኢላ ብጽቡቕ ተቐበለኒ። ኣቦይ ብድሕሪኡ ይመጽእ፣ ኣብ ዕላልና ንኣቱ፣ ኣደይ 100% ተቐቢላቶ ምዃና የርግጻ ነቲ ናተይ ምምጻእ። ሓደ ካብቲ ዝበለትኒ ብጣዕሚ ዘደንቕ፣ ወዲ ሓትነይ ተሰውአ ኣሎ ኣብቲ እዋንቲ። ሽዕኡ ብዛዕባኡ ሰሚዖም ስለ ዝነበሩ፣ እንታይ ኢላትኒ፣ "ኤልያስ ወዲ ሓትነይ እንድዩ፣ ኤልያስ ሓውኻ ተሰዊኡስ፣ ንስኻ ኣዲስ ኣበባ ክትመሃር ኢኻ ኢልና ኣይተጸበናካን። ስለዚ፣ ጽባሕ ንሓትነኻ ከተልቅስ ክትከይድ ኢኻ፣ ንሳ እውን ኣብ ርሕቕ ዝበለት ደንበ እያ ዘሎ፣ ሓደ ሰብ ሒዘልካ ኣለኹ፣ ናብ ሓትነኻ ከይድካ ኣልቂስካ ትምለስ ክሳብ ትኸይድ" ትብለኒ። ዘገርም እዩ፣ እታ ክልተ ሰሙን ከይተፈለጠትና ትሓልፍ። ምስ ኣቦይ ክልተ ግዜ ዝኸውን ኣብቲ በረኻታት ማሕረስ ገለ ወፍር ምስኡ ከዕልሎ ኢለ ውዕል። ሕጂ እታ ክልተ ቅነ ምስ ኣኸለት ክብገስ ከለኹ፣ ሓደ ካብቲ ነዚ መጽሓፍ ጽሒፈ ወዲኤ ዘለኹ ኣብዚኢታት ተመርኮሰ እዩ። ኣደይ እንታይ ትገብር? ነቲ ነጸላ ሒዘዮ ዝመጻእኩ ኣንሶላ ካብ ኣዲስ ኣበባ፣ "ሓፍትኻሲ ስለምንታይ ነዚ ረቂቕ ነጸላ ትበካ?" ሓፍተይ እያ ኣፋንያትኒ ካብ ኣዲስ ኣበባ። "እዚ ኣበጀዲድ ናተይ ክበካ እየ፣ እቲ ናትካ ይትረፍ ኣብዚ። ደሓር ከኣ መንጸፍካ ዝኾነካ ጅርባ፣ ጽብቕቲ ጅርባ ቆሪጫታ ብመቐስ፣ እዛ ጅርባ እዚኣ መንጸፍካ እያ ትኾነካ። እታ ነጸላ ከኣ ምስኣ ክትዓጽፋ ኢኻ፣ እቶም ተጋደልቲ ርኢኻዮም እንተሊኻ፣ ኣብቲ ሕቖኦም ገይሮሞ ዘለዉ መንጸፎምኒ፣ ነጸለኦምኒ እያ፣ ለይቲ መደቀሲኦም እያ፣ ኣብ መስዋእቲ ከኣ ብኣ እዮም ዝግነዙ" ትብለኒ ኣብ ኣፈይ። መዓዲ እንታይ ክትብል ዘለኺ? ስለምንታይ ከምዚ ትብል ኣለኺ ኢልያ፣ "ንመስዋእቲ መጺኻ ከም ዘለኻ ፍለጦ" ትብለኒ። ዋው። እዚ ሕጂ ሓደ ካብቲ ክሳብ ሎሚ ብሓንጎለይ ገና ዘይወጸ፣ ምስኡ ዝኸይድ ደሓን ናይ ኣደይ ታሪኽ ኣብቲ ጉዕዞ ክትንክፎ ስለ ዝኾንኩ፣ ካብዚ ሽዕኡ ምስ ኣደይ ተፋንየነ ናብታ ጭራ ኩርኩራ ዝተባሃልናያ ገብራይ ተወልደ ዝበለና ንኸይድ፣ ኣብኡ 20 ዝኾኑ ሰባት ተኣኪብና፣ ካብዚ ና ሕጂ ንሳሕል ክንነቅል፣ ኦኬ። ንግሆ ሕጂ ኣንቂሎምና። እዛ ትጽሕፋ ዘለኻ መጽሓፍ ኣደይ መሪቓ ሰዲዳትኒ ትብል ዘለኻስ ኣብዚኣ ተመርኮሰት እያ፣ ኣብዚ ሕጂ ክትዛረቦ ዝጸናሕካ። እወ፣ እቲ ታሪኽ ልክዕ እዚ ዘዘንትዎ ዘለኹ ኮይኑ፣ ኣብ ነፍሲ ወከፍ ዓንቀጽ ናይ ዝጽሕፎ ምዕራፍ ግን ኣደይ እያ ትኣቱ። ሕጂ ኣብ ቀዳመይቲ ምዕራፍ ኣብዚኣ ትኣቱ ኣላ ማለት እዩ። ብሓጺሩ እታ መጽሓፍ እንታይ እያ፣ መበገሲኣ፣ መቓብርኪ ስኢነዮ እንድያ ትብል፣ ክሳዕ መቓብራ ከመይ ገይረ ከም ዝስእኖ ኣብቲ ጉዕዞ ክንሪኦ ኢና ማለት እዩ፣ ምስቲ ዘዘንትዎ። ሕራይ፣ ሕጂ ተራኺብኩም ኣብቲ ዝበለኹም ቦታ? ተራኺብኩና። ንታዕሊም ወሪድኩም ማለት ናበይ? ንሳሕል ድዩ? ጽቡቕ። ሕጂ ታዕሊም ናበይ ምዃኑ ኣነ ፈጺመ ግምት ኣይነበረንን። ባርካ ጥራሕ እዩ ዝመስለካ ኩሉ ሳዕ። ጀብሃ እንድሕር ኢልናስ ባርካ ጥራሕ ኢና ንሓስቦ። ሕጂ ሓደ ተጋዳላይ እዮም ዝመርሓና ሂቦምና። ተስፋ ኣለም ዝበሃል እዩ ዝክሮ ክሳዕ ሎሚ ሽሙ። ብጣዕሚ ንፉዕ በሊሕ። እቲ መንገዲ ከዓ መስለኒ ተመላሊሽዎ ግዲ ኮይኑ ካብ እዛ ዝብላ ዘለኹ ዶብ ናይ ዓዲ ሓንስ ክሳብ ዓራግ ኣብ ሓደ ሓደ ቦታታት ገለ ገባር ሓቲቱ ነዕርፍ ስለ ዝኾንና እታ መንገዲ ከይጠፍኦ እምበሪ መንገዲ ባዕሉ ዝፈልጦ ናይ 10 ገለ መዓልትታት ንሱ እዩ መሪሑ ወሲድና። ስንቂ ከመይ ትገብሩ ነይርኩም? ስንቂ እቲ ጽቡቕ እንቋዕ ብዙሓት ኣይኮንና እምበሪ ካብቲ ከባቢ ደድበጻሕናዮ ኢና። ንሱ እዩ ድእዝዝ። ከይዱ ካብተን ደንበታት ኳደረ ኣለዉ ድመጽዎ። ኣብቲ ሓደ ደንበ ንኣብነት ምስ ንሕደር ምስ ተባህለ እቲ ሓደ ልጅና ነቲ ሓደ ደዊሉ ክንዲ ሰብ መጺኦምና ኣለዉ ብል ኣብ ክንዲ 20 መጺኦምና ዝብሎም ግን 10 መጺኦምና ጥራሕ እዩ ድብሎም ነይሩ። ንምንታይ ደኣ 10 ትብሎም ንብሎ ነይርና። እዋ 20 ተልናዮም ክስንብዱ እዮም ሓደ ኣብ እዮም ከምፁ። ምክንያቱ ሓሙሽተ ኣጓዱብቲ ኣለዋ፣ 10 ኣጓዱብቲ ኣለዋ። ካብ ኩለን እንዳኸደ እዩ ከምፅእ። ስለዚ 10 ተልናያ ግን ኣትሊስት ናይ 10 ሰብ ሒዝልና እንድሕር መፅኡ ንዐን ተማቒልና በልዕናየን ንበገስ። ማይ ሒዞምልና ብለቖታ ይመፁ። እቲ ጉዕዞ ብከምዚ እዩ። ዳርጋ ቁርሲ ዝበሃል ከቆርሽና ዶ ንፈልጥ ዝብለሉ እዋን ኣሎ እኒኦ። ሕጂ ክዝክሮ ከለኹ ቁርሲ ኣይንሓስቦን ኢና። ኣብታ እዋን ምሳሕ ከምፅኡልና ንእዝዝ። ሽዑ ዕሪፍና ፀኒሕና ብፅላል ሰዓት 3 4 ምስ ኮነ ከዓ ትነቅል። ምሸት ከዓ ኣብቲ ዝሓደርካዮ ዕድል ተጌርካ ትረክብ ማለት እዩ። ዓራክሲ፣ ስለዚ ብከምዚ ኢና ከይድና። ዓራክሲ እቲ ዝዓበየ ናይ ስንቂ መዋፈሪ እዩ ነይሩ። ካብኡ ክትብገስ ከለኻ ኣግማል ፅዒኖም እዮም ሸኣኻ ዘሎ ገለመሌኻ ዘሎ ዝህቡኻ ነይሮም። ንዓኻትኩም ግን ከምዛ ናህና ኣጋጢማትኩም ማለት እዩ። መሻሪፍ እዮም ሂቦሞም ነተን ናህና መራሕቲ ካብ ተቢሕኒ ብዓራግ ጌርና ንኣዶብ ኣቋሪፅና ንበረካ ንክንኣቱ the same ግዜ እዩ ንዓኻትኩም እውን ወሲድልኩም 12 13 መዓልቲ ወሲድልና። ዝኾነ ኮይኑ እቲ ህዝቢ ኸ እዚ መፂኦምና እሞ ጓደረ ጌርኩም ምሳሕ ሃቡና ድራር ሃቡና ክትብልዎ ከለኹም ብፅቡቕ መልክዕ ዶ ይሪኦ ነይሩ? እወ መብዛሕትአን እተን ንሕና ዝሓለፍናየን ክነግረካ ነው። ካብ ሕምብርቲ ጸዓት ዘጋ ምሽ ከይደነ ኣነ ጥራሕ ከይደ ዘለኹ ጸዓት ዘጋ። ሕጂ ኣብ ዓዲ ኣብታ ዶብ ናይ ጸዓትን ዓዲ ሓንስን ኩልና ተኣከብናላ ግን ኦረዲ ኣለዉ ገባራኡ ኩሉ ምሳሕ ቀሪቦም እዚኢታት ቀሪቦም እዮም ጸኒሖምና። ድራር ተደሪርና ንግሆ ንጽብሒቱ ኢና ነቒልና። ሕጂ ንግሆ ብዓድና ኣምን ኢና ብለይቲ ሓሊፍና። ኣብኡ እንዳኣዘዝናዮ ነገር ኣይነበረን። ግን ኣብ ዓድና ኣምን ብለይቲ ምስ ሓለፍናዮ ሓድሽ ዓዲ ዝበሃል ኣብ ዓንሰባ ለመጨሊ ኣብኡ ሽዑ ዓቢ ዓዲ እዩ። ንኹልና ዝኸውን ምሳሕ ምስ ተኣዘዙ እናተሓጎሱ ኣብቲ እዋን እቲ ኣዝዩ ሕሉፍ ተሓጓሲ እዩ ነይሩ። ተጋደልቲ ሪኦም ኢሎም እዮም ባዕሎም ዝጓየዩልካ። ስለዚ ኣብኡ ምሳሕና ውዒልና ኣብኡ ቀትሪ ዳርጋ እዋን ፀሓይ ኣብቲ ደዕርፍናሉ ኢና ንውዕል፣ ኣጋ ምሸት ኢና ንነቅል። ሕጂ ካብኡ ብሃምራ ሃማርብ ገለ መለ ምናልባት ትፈልጥዎ ትኾኑ ብርዖና ደቂ ዓንዱ ገለታት ዝበሃል ኣሎ። ብኡኢታት ሰጊርና ብለይቲ ክንሰግራ ስለ ዘለና ንዒላ በርዕድ በቲ ጀርዲን ብማእከል ኢና ሰንጢቕና። ፖሊስ ኣለዉ፣ ቀስ ኢልና ሓሸሽ ከይበልና ንስገር እዩ ድብለና። በብሓደ ንሱ እዩ ድመርሓና ማለት የማን ጸጋምና እንዳኾነ ኣልየና። ስለዚ ንዓ ሰጊርና ሽዑ ምስ ከድና ካብኡ ንንየው ዋላ ሓንቲ ደጠራጥር ነገራት እውን ኣይነበሮን። ከድና ብበዓል እንታይ ክትብሎ እዚኦም ናይ ብልየን ዓድታትን ናይ እዞም በዓል ደብረ ሲና ከባቢ ዘሎ ንጸጋምና ኩሉ ገዲፍና ሽዑ ንሱ እዩ ትፈልጦ እቲ መምርሒ መንገድና። ኤኒወይ ካብኡ ናብ በዓል I think ጀንገሬን ከም ዝሓለፍናዮ ዝክር ሓሊመንተል እዚኢታት ሰጋጊርና ድሓር ብበዓል ምሕላብ ገለብ ዝበሃል ዓድታት እውን ብማዕዶ ርኢናዮ፣ ንሱ እዩ ዝጠቕሰልና መብዛሕትኡ። ካብኡ እንድዒ ኣዝረቐት ዝበሃል ይመስለን እንተደይተጋግየ፣ ምናልባት ዝፈልጥዎ እውን ኣብ ዝምልኡልና ክእሉ እዮም። ጀርዲን ናይ ዘብሃ ኣሎ ካብቲ ዝወዓልናዮ ሲ፣ ካብኡ ኣምፅኡ ክልተ ኸይድኩም ኢሎምና። ካብቲ ጀርዲን ናይ ጀብሃ ብዙሕ መዓት ኣራንሺ ኹን ገለ ኹን ሒዝና መፂና፣ ኣብ ጀጅጓና መሊእናዮ ንጉዕዘና ተጠቒምናሉ ማለት እዩ። ካብኡ ከይድና ከይድና ግን መንጎ ብዙሕ ክህሉ ክእል እዩ። ሮብ ሓባብ፣ ሮብ ሓባብ ዝበሃል ምስ ኣቶና ከዓ ዓዲ እዩ፣ ልክዕ ናይ ከበሳ ዓድታት እዩ። ንሱ ከዓ ኳተሬ ዝእዘዝ ኣሎ፣ ገለ ዝእዘዝ ኣሎ። ልክዕ ከም ናይ ከባቢ ሓማሴናት ሰራየን ገለ እንዳሓለፈ፣ ኣከለ ጉዛይ እንዳሓለፍ ናይ ዓድታት፣ ሮባ ሓባብ ዝበሃል ዓድታት፣ ኣብኡ ከዓ ብኡ ኣብ መንጎ፣ I think ቅድሚ ድሕሪ ሰለስተ ኣርባዕተ መዓልቲ ጉዕዞታትና እዩ። ንዕኡ ሓሊፍና እናቐጸልና፣ እናቐጸልና ከይድና መወዳእትኡ ገሊኡ ኣይፈልጦን እዩ ሕጂ፣ ዋላ ክዝክሮ እውን ኣይኽእልን እዩ። እቲ ዓድታት ናይ ሳሕል መብዛሕትኡ ከዓ ከክልተ ኣጉዶ፣ ሰለስተ ኣጉዶ ኢኻ ኣብ መንገዲ ትረክብ። ነታ ክልተ ሰለስተ ምስ ረኸብካ ካብኡ እኒው እቲ ልጅና፣ እቲ ነታ መዓልቲ እያ ተኣዚዙ ዘሎ ወዲ እቲ ከባቢ ሓንሳእ ንሱ እሞ፣ እዩ ሓንሳእ እሞ ግርማይ። ለይቲ ምድሪ። ኣብዚ ላይን ኣቲኻ ዘለኻ መንጎ መን ኢኻ በጃ? ሄሎ። ሄሎ፣ ኣብ ላይን ኣትየ እኮ፣ ኩሉ ግን ሕጂ ገና ንጅምር ስለ ዘለና፣ ጸኒሕካ ኣብ ዌብሳይትካ ግን የለን። It's not active your website ናትካ። ዌብሳይት ናይ ስኒትና ርኢኻዮ ዶ? እወ፣ ዋላ ኣብ ናይ ስኒትና ኣለኹ፣ ኣብ ናትካ ኣለኹ። It's not activated. ይስማዕ የለን? I push live play, it's come an error. ኣብ ናይ ስኒትና ከዓኒ የለን። ሓቁ እዩ። ናይ ዝሓለፈ ሰሙን ጥራይ እዩ ዘሎ። ኦኬ፣ ኣባና ኣብዚ ከይዲ እዩ ኢልካ እንድሕር ኣቲኻ ክሰምዖ ትኽእል ትኸውን ኢኻ። ብኡ ኢና ንዘራረብ ዘለና። ኣብ ናትከ እየ ዘለኹ። ዋላ ኣብዚ ብራውዘር ቅየር ኣለኒ። እዋ። ኦኬ። ኦኬ። ሶሪ። ኦልራይት፣ ቻው። ናስ፣ ናስ። ሓንሳእ፣ ሓንቀጽል። ዮሃንስ ሰማዕ ኣሎ። ዮሃንስ ኒትና ኤረር ተሎ ባዕሉ ክምልኦ እዩ። ቀጽልቲ ጉዳይካ። ናተይ ግምት ኣነ ባዕላ እታ CKDU እውን ኤረር ኣለዋ። ብኹሪ ኣላ። ኣነ ንስኻን ጽቡቕ ንሰማማዕ ኣለና፣ ግን እቲ ብግዳም ዝመጽእ ኤረር፣ ኣነ ፈቲነ እየ፣ ኤረር እብል ኣሎ CKDU፣ ላይቭ CKDU ኤረር እብል። ሕጂ ምናልባት ተዓርያ ትኸውን እምበሪ፣ ቅድሚ ምጅማርና ኤረር ኢላ፣ ግን እስኻ ጽቡቕ ምስ ደወልካለይ ምስ ተራኸብካኒ፣ ኦኬ፣ ተዓርያ ኢለ ኣስዩም ገይረ እየ። ኣነ እውን ሕጂ ምሳይ ጽቡቕ ስራሕ ዘሎ ተዓርዩ እንድዩ፣ ቀጽል ደሓን፣ ሬከርድ ንገብሮ ኣለና እንዲና፣ ንቐጽል። ጸገም የብሉን። እወ፣ ስለዚ እቲ ጉዕዞ፣ እቲ ሽማቱ ልዋ ገለመለ ዝበሃል ሓሊፍና፣ ተጋደልቲ እውን ረኺብና፣ ኣብ ገሊኡ ምስኦም ተበሲሕና፣ ምስኦም ኣውዒሎምና፣ ኣዕርፉ ዋላ እንዶ ኢሎምና። ሕጂ ከድና ከድና ግን መወዳእትኡ ኣብታ ንደልያ ዓራግ በጺሕና። ዓራግ ኣበያ ክንብል ኢና ኔርና። እቲ መቸስ ኣብ በዓል ዝጠቐስክዎ ዓድታት ኮንካ በዚ ዓራግ ኢሉ ከርእየና ከሎ ንሰሜን ገጹ ፈጺምካ፣ ፈጺምካ ክብጻሕ ዝከኣል ኮይኑ እውን ኣይተሰማዓናን። እቲ ጎቦታት ላዕልን ታሕትን ምስ ረኣናዮ በየን ኢኻ ትብል ዘለኻ? በየን ክንሓልፎ? ኣንታ ግዲ ይብልኩምኒ ኣሎ። ኣብ ዓሚቕ፣ ዓሚቕ መንገድታት እዩ፣ ርባታትን መንገድታትን እዩ። I can tell you ብእውነት፣ ሓደ ንኹልና ዘገረመና ሽዑ እቲ ናቱ ሓልዮት እዩ። ንሕና ነጨንቐሉ፣ ንሱ ግን ትዕግስቲ ገይሩ ወንዓና ክብል እዚ ኩሉ ዝደኽሞ ዘሎ፣ እንደገና እውን ተመሊሹ ካልኦት ከምጽእ ክኸይድ እዩ። ሕራይ። ሕጂ ናይ ዓራግ መንገዲ ዓራግ ኣቲኹም? ብዙሕ ግጥሚ ዝገጠምኩዎ ኣሎ፣ ከንብበልኩም ካልእ እዋን ንኽእል። ኣብ መጽሓፈይ ግን ምስ ገረብቲ መጽሓፍ ይርከብ እንድዩ። ንዓራግ ኣነ ጽቡቕ ገይረ ገጢመላ ነቲ መንገዲ። ሕራይ፣ ደሓን ግዜ ተረኺብና ኣብኡ ክንምለሶ ኢና። ሕጂ ናትካ ቪዥን ቅድሚ ሜዳ ምእታውካ፣ ቅድሚ ዓራግ ምብጻሕካ፣ ንሜዳ ክኸይድ ኢልካ ክትህንጠ ከለኻ፣ ናትካ ቪዥን እንታይ ነይሩ? እቶም ተጋደልቲ ወይ እቲ ሜዳ ከመይ እዩ ኢልካ ትግምት ነይርካ? ምስ ኣተኻ ኸ ከምቲ ንስኻ ትግምቶ ዝነበርካ ኮይኑ ተጸኒሑካ? ብሓደ ሸነኽ ልዕሊ ተጸበኽዎ ኮይኑ። ምኽንያቱ እቲ ጉዕዞ ክንድኡ ድኣክል፣ ንኣብነት ኣነሲ ካብ ጾረና ምስ ኣቶና፣ ንሽመዛና ክትከዱ ኣለኩም። ሕጂ መሰለና ወዲ ለማ ኣብቲ ዜባ ወይ ደሰንተኽዎ መገዲ ሓንቲ መዓልቲ ነዊሕ ኮይኑ ተሰሚዑና። ሕጂ ካብ ዓዲ ገብራይ ካብ ሕምብርቲ ተበጊሽካ ንሳሕል ንኽትከይድ ብሓቂ ዲና ክንኣትዎ ኢኻ ትብል። ሎሚ መዓልቲ ንኸይድ ውዒልና፣ ኣዕሪፍና፣ ምሸት ከድና፣ እንደገና another day, another day, another day ኣይተፋረቕናያን ምህላውና ምስ ፈለጥካ፣ እሞ እንታይ እዚ መሬት ኤርትራ ድዩ? ሓደ ካብዞም ምሳና ዝኸዱ ሲ፣ እሞ እዚ መሬትና እዩ ኢልዎ። እወ፣ እዚ ኩሉ ጎቦ፣ እቲ ጎቦታት፣ እወ መሬትና። ዋይ፣ ኣብዛ ደቂቕ እዚኣ ሓሙሽተ፣ ሓንቲ ኩባያ ሻሂ ክህበካ እሞ እዘን መሬት እዚአን ሽጠለይ ተትብለን ምሸጥኩሉ ዝበለና እዋን እዩ። ነንሕድሕድና ማለት እዩ። ፕራክቲካሊ ከምኡ ኢኻ ትብል። ብእውነት ሳሕል ትፈልጥዎ ስለ ዘለኹም ብዙሓት፣ ነቲ ጎቦታት ምስ ረኣኻ፣ እዚ መሬት ኤርትራ እዩ፣ ናህና መሬት ድዩ እዚ? እንታይ እዩ ከሞ ትርጉሙ? እንታይ ጥቕሚ ኣለዎ ኢኻ ትብል። ውሕስ ናይ ሰውራ ኤርትራ ሳሕል እዩ ኢልካ ክትዛረብ ከለኻ ሎሚ ኸኣ የኹርዓካ ብሓጺሩ። ሳሕል ተደይህሉሲ ሰውራ ኤርትራ እውን ብእውነት ኣይምተዓወተን ትብል ኢኻ። ዋላ ኦኬ። ምተዓለምና ደኸ ንግደፎ እሞ እዚ ናይ ህዝባዊ ግንባር ናይ ምርብራብ ዝተኻየደ ኲናት ዋላ እታ ንሕና ነድኸትክዋ ጥራሕ እታ ሳሕል ዓራግ እንተ ደይትኸውንሲ፣ ኢትዮጵያ ደኣ እንታይ እሞ ከጽንሓልና፣ ኣብ ከባቢ ናይ መንደፈራ ኣብ ካልእ እንተ ንዕለምሲ፣ ኣብቲ እዋንቲ መጥፋእና ነይረን ማለት እዩ። ዓራግ ግን ኦኬ። እቲ ጎቦታት እዩ ተኸላኺልልና ንብል። ክመጻ ትሰምዐን ኢኻ፣ ግን ቁልቁል ክወርዳ ደይክእላ ግዲ ኮይነን ምስቲ ጎቦ ፈጺመን ሰማይ ኮይነን ኸዳ፣ ኣብቲ ጎቦ ኣለዉ ዎርኒንግ ድህቡ፣ ተኹሲ ይትኩሱ ንሳቶም። ሽዑ እቲ ተኹሲ ዝተኩስዎ እውን ንዐን ኣይኮኑን፣ ንዓና እዮም። ኣብ ጉድጓድ እተው፣ ኣብ ጽላል እተው፣ ኣብ ጽላል እተው ንምባል እዩ። ሕጂ ያ። ዓራግ እቲ ከምቲ ዝሓተትካዮ ሲ፣ ከምኡ ኣይተጸበኹን። ፈጺመ፣ ፈጺመ። ማለት ታዕሊም ከም ዘሎ ይርዳእካ እዩ። ክንዕለም ከለና ግን ልክዕ ከምዚ ኣብ ጾሮና ምስ ከድና እዚ ሃዘሞ ጎልጎል ርኢናያ እንዲና፣ ኣብ ከምኡ ትዕለም ጥራሕ እዩ ዝመስለካ። ዓራግ is ዓራግ። ዓራግ is another story። ካልእ ኤርትራ እዩ። ያ፣ ሳሕል ኩሉ ከምኡ እወ። እንድዩ። ፍትና እየን ክድብድባ፣ ዋላ ንማይ ህመት እውን ብዙሕ ግዜ ፈቲነን ነይረን። እወ። ኣብ ክሽነ፣ እቲ ኣብ ህዝቢ ንስርሓሉ። ከም ዝበልካዮ ኸዓ፣ እቲ ህዝቢ ኸዓ፣ መብዛሕትኡ መቸስ ኣብዛ ጉዕዞ እንድየ ዘለኹ፣ ገና ስራየ ክምደብ እየ፣ ዳሕራይ ናይ ህዝቢ ክዛረበሉ ዝኽእል ካልእ ኣርእስቲ ኣሎ። ኣብዛ ናይ መንገዲ ዓራግ ግን፣ እተን ክልተ ኣጓዱ ዝረኣናየንሲ፣ ሽዑ ንሽዑ ተነጊረን፣ ዓይንና እንዳረኣናየን፣ ኣይረኣየን እየን፣ ክወላ እየን ካብቲ ብንእሽተይ ጩራ ጥራሕ እየን፣ እሰን ሪኣናየን፣ I'm sure። ንሕና ግን ኣይንሪአን ኢና፣ ኣብ ማዕዶ ኸዓ እዮም ጽላል ኢና ኮፍ ንብል። ሕጂ ብእውነት ነታ ንዓና ድራርና ኣብ ንእሽተይ እምኒ፣ መጥሓን ማለት እንድያ፣ ኣብኣ ቀልጢፈን ክስታይ ክገብራ ክትሪአን ከለኻ፣ ንዓና ክብላ ሽዕኡ ነቲ ቆልዕተን ከኣ በዚ እንዳጥቦባ፣ ብኸምዚ ድዩ ዝገድል ዝሓልፎ ዘሎ፣ እዚ ህዝቢ ዝሓልፎ ዘሎ ኢኻ ትብል። እቲ ያ። ተኣዚዙ ዝኸደ ኸኣ፣ ዕድል ተገይሩ ካልኣይ ሰብ ረክብ ድሕግዞ፣ ማይ ኣምጺኡ ብዓቢ ለቖታ፣ ወይ እውን ጸባን ብራሕውን እውን እንደገና ኣምጺኡ፣ ደሓር ነተን ኩለን ኣንስቲ ዝሃብኦ ኣኪቡ ክመጸካ ከሎ፣ ሰዓት 6 7 ዝተኣዘዘ፣ ሰዓት 11 ለይቲ ደቂስና ክረው ኢልናስ፣ ተስኡ፣ ተስኡ፣ ተስኡ በሉ ኢና ተብሂልና፣ ንኸንደረር ኢልና ንትስእ። እወ። ሕጂ ናይ ብሓቂ ተጋዲሉ እዩ እቲ ህዝቢ ኢኻ ትርእዮ። ዝበልካዮሲ ከምኡ ኣይትጽበየን ኢኻ። ያ። ካብ ኣዲስ ኣበባ መጺኻ፣ ካብ ዩኒቨርሲቲ ካፌቴርያ ክትበልዕ ዝጸናሕካ ሰብ ብኽሪ ክትርእዮ፣ ዋላ ንዑ ነቲ መግቢ፣ ተቐረቡልና እውን ኣባላልዑ ገሌና ደይንኽእሎ፣ ኣሳታትያ ናይቲ ጸባ ደይንኽእሎ፣ ነንሕድና እሱ እዩ ቁሩብ ዝነግረና ነይሩ፣ በሉ ከይርኢና እኳ ከምዚ ጌርካዮ ክሳይ ትግበር እንዳበለ። ሕጂ ኦኬ። ናይ ብሓቂ ዝድነቕ እዩ። እዚ ዝጠቐስካዮ ኣገዳሲ ኣርእስቲ እዩ። ሕጂ ኣብ ታዕሊም ንእቶ። ኣብ ታዕሊም። ከመይ ሕጂ ነይሩ? ታዕሊም፣ እቲ ዓራግ፣ እቲ መደበር ውሽጢ ኣይትርእዮን ኢኻ ክሳዕ ኣብኡ ትመጽእ። ክሳዕ ውሽጡ ፍቓድ ሂቦምኻ ትኣቱ፣ እንታይ ከም ዘለዉ ኣይትርእን ኢኻ። ብመዓልቲ ኣግራብ ርባ ርባ የማኑን ጸጋሙን ኣግራብ ጥራሕ እዩ መሊኡ። እታ ርባ ትወርድ ከም ደላ ብጥቕኡ ትሪኣ ኢኻ። ኣብ ክንደይ እሞ ክብለካ፣ 2 3 ኪሎ ሜትሮ ካብቲ ግቡእ መደበር ኣብኡ እዮም ጠጠው ኣቢሎምና። ሰሙን ዝያዳ። ሕጂ እንታይ እዮም ደኣ ጠጠው ዘብሉና፣ ኣይንኣቱን ዲና ኢና ንብል። እቲ መደበር ኣብቲ ውሽጢ ከም ዘሎ ጥራሕ እቲ ሓበሬታ ዝወሃበካ። ሕጂ ተጋደልቲ ሰኪሪቲ ኣለዉ ምሳና መፂኦምና፣ ንሳቶም በብሓንቲ እዮም ፈትሾምና፣ በብሓንቲ እዮም ሓቲቶምና። ኣዝ ኢፍ በቃ ጸላኢ ሰላይ ኮይንና ተልኢኽና ዝመጻና ኢና ዝመስል። ኣይኣሰሩናን ኣይትንክፉናን እዮም ማለት እምበሪ፣ ስለምንታይ ኢኻ መጺእኻ፣ ካበይ ኢኻ መጺእኻ፣ እንታይ ዋይኻ፣ እዚ ዘይበሃል። ተፍትሹ ከዓ ገሪምና። ተፍትሽ ከዓ ነቲ ካምቻኻሲ ይጉርጉርዎ፣ ነቲ ኳሌትኡ ኣብ ውሽጡ ገለ ከይህሉ። በቲ ሓደ ሸነኽ ትኾርዕ ኢኻ፣ ዋው ብጣዕሚ ጽቡቕ ትብል። በቲ ሓደ ሸነኽ ከዓ እሞ ንሕና ደኣ እሞ ብግቡእ ምሽ ኢና መጺና፣ ካብ ኔው ስርዓት ምዃንና መጺና ገለ ኢልካ ከዓ፣ ሕጂ ብዙሕ ሰብ ከምኡ ዝሰንበደ ኣሎ ካባታትና። ንሕና ስርዓት ኮይና እንዲና ክንደይ እዋን ሰራሕና እኳ ኢና በስመራ ትብሉ። ከምኡ ዝበሃል የለን። ግን ኣብታ ደቂቕ እቲኣ ኩልኻ ሓድሽ ተጋዳላይ ኢኻ። ሕጂ ኣይ ቲንክ ሰሙን ሙሉእ ወሲድልና። ድሕሪ ሰሙን በቃ ሕጂ ክትኣትዉ ኢኹም፣ ኣኼባ ክግበረልኩም ይብሉና። ዝሕግዘን እንተትረክብ ካብ ትድውሉ፣ ሕፅር ዝበለ ናይቲ ሙሉእ መደበር ሓላፊ፣ ናይ ሙሉእ ናይ ክልተ ዓይነት መደበር እንድዩ። ናይ ታዕሊም መደበር ኣሎ፣ ናይ ኣጋር ታዕሊም፣ ድሕሪኡ ትወስዶ ከዓ ናይ ኮማንዶ ታዕሊም። ናይ ኩላታ መደበር ሓላፊ ሕሻል ኣሎ ዝበሃል ናይቲ ላዕላይ መደበር፣ ግን ናይ ኩሉ መደበር ሓላፊ ዋላ ባርካ እውን ንሱ እዩ ነይሩ እዮም ዝብልዎ። ንሱ ኣኼባ ክገብረልና ኢሎም ፀውዑና። ኣብቲ ንሱ ዘለዎ ከይድና ኣብ ቅድሚኡ ኮፍ ንብል ኣለና። እታ ዝበላ ኣይርስዓን እየ። እንኳዕ ደሓን መጻኹም። ገድሊ ማለት ግን እንታይ ማለት ምዃኑ ተረዲእኩም ትኾኑ ተስፋ ገብር። ብፍላይ ግን ወታደራዊ ተዓሊም። ወታደራዊ ተዓሊም ማለት እዚ ጎቦ ኣብ ቅድመይ ዘሎ ዶ ትርእይዎ ኣለኹም ኢልና፣ እቲ ጎቦ ሰማይ ዝጥምት እዩ። እወ፣ ሕጂ ኸይድኩም ኣፍሪሽኩም ሕደሩ ኢልናኩም፣ ሓደር፣ የሰር ኢልኩም ክትከዱ ኣለኩም። ብዓረቢ ኦፍ ኮርስ ኢልዋ፣ የሰር ኢልኩም ክትነቕሉ ኣለኩም። ዋ፣ እዚ ከመይ ጌርና ዝበሃል ነገር የለን። ኣብዚኣ ተኣዘዝካ ኢኻ ትገብር። ስለዚ እዚኣ ፈሊጥኩም ኢኹም ትኣትዉ ዘለኹም። እንኳዕ ደሓን መጻኹም። ጽቡቕ ምጅማር ክገብረልኩም እዩ። እቲ መደበር ቀዳማይ ታዕሊምኩም ትወስድዎ ዝን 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 እዩ። ብድሕሪኡ ንዑ ምስ ወዳእኩም ከዓ ኣብ ናይ ኮማንዶ ክትወርዱ ኢኹም። ናይ ኮማንዶ ተዓሊምኩም ወዲእኩም ከዓ ነናብ መደብኩም ክትከዱ ኢኹም። ንሃገርኩም ከዓ ነፃ ክተውፅኡ ክትቃለሱ ኢኹም። ጽቡቕ መንገዲ ግበረልኩም እብለና። ኣብዚኣ ምስኡ ተፋኒና ናብ መደበር ናይ እቲ ታዕሊም ንኸይድ። ክልተ ዓይነት እዩ ከም ዝበልኩኹም። እቲ ላዕላይ መደበር፣ ታሕታይ መደበር እዩ ዝበሃል። ላዕላይ መደበር ኢኻ ትጅምር። ኣብኡ ምስ ወዳእካ ኢኻ ንኮማንዶ ታሕታይ መደበር ትኸይድ። ሕሻል ዝበሃል እዩ ካብኡ ሓላፊ ናይ ስንቁ፣ ናይ ኩሉ መምህራን ብዙሓት ኣለዉ። በዓል ማቴዎስ ዝበሃሉ፣ በዓል የማነ፣ ክንደይ እሞ ኢለ ቆፅረልኩም። ሕጂ በዓል በሪህ፣ ወዲ በሪህ ድዩ በሪህ፣ ቴድሮስ፣ እዚኦም መምህራን ኣዝዮም ንፉዓት መምህራን ካብ መጠን ንላዕሊ እቶም ኢራቃውያን ምሂሮም ዝመሃርዎም እዮም። ሕጂ ነብሶም ከዓ ኣትሌቲካት እዮም ኩላቶም ንሳቶም። ሕጂ ንሕና ደኣ እሞ በዚኦም ከመይ ጌርና ኢና ክንዕለም ኢኻ ትብል፣ እቶም ደቀቕቲ ዝኾና ብፍላይ። ሕጂ እቲ ታዕሊም ተሪር እዩ፣ ኣዝዩ ዲስፕሊን ኣለዎ። ክትጥንቀቕ ኣለካ። ካብ ዲስፕሊን ዝወፀ ነገር ክትገብሮ፣ ጎማ ኣሎ፣ ብጎማ ሑፃ ከዓ ኣሎ ትድፈኖ፣ ኣብ ሑፃ ደፊንካ ትውዕለሉ ፍርቂ ነብስኻ። እንድሕሪ ብጠባይ ብፅቡቅ ኬድካ ግን ዋላ ሓንቲ ከይኮንካ ትውድኦ ኢኻ። ኣይ፣ ክንደይ ወርሒ ነይሩ ታዕሊም ታዕሊም? ጀሚርና። ክንደይ ወርሒ ወሲድልኩም? ታዕሊም፣ እቲ ቀዳማይ ፓርት እንዲ ዝበሃል ንሱ እቲ ዝበዝሐ ግዜ ዝወስድ ካብ ናይ ኣጋር ናይ እግሪ ምንቅስቃስ ክሳብ ናይ ብረት ኣፈታትሓን ገለን ክሳብ ምትኳስን ክሳብ ትወፍር ከዓ ወፊርካ ውዒልካ የማን ጸጋም ምስ ብጎቦታት ጸላኢ ከም ዝመጸካ ገሊኻ ጸላኢ ገሊኻ ክሳይ እንዳኾንካ እዚአን 3 ወርሕን ፈረቓን ክሳብ 4 ወርሒ ኣብኡ እዩ ዝውዳእ። ሕጂ ንሱ ምስ ወዳእካ ኢኻ ናይ ኮማንዶ 1 ወርሕን ገለን ጥራሕ እዩ እቲ ናይ ኮማንዶ። ሽዑኡ ንዕኡ ምስ ወዳእና ወዲእኩም ተብሂልና፣ ናብ ታሕታይ መደበር ትወርዱ ንበሃል ማለት እዩ። ክንደይ ትኾኑ? ንሕና ምስ ወረድና ታሕታይ መደበር ካልኦት ቅያር መፅዎ፣ ንሕና ከዓ ንለቀሎም ማለት እቲ ቦታ ዝፀናሕናዮ። ክንደይ ትኾኑ? ሕጂ ናይ ታዕሊም? ኮማንዶ ንበይኑ እዩ። ክንደይ ትኾኑ ኢኹም ነይርኩም? ኩልኹም ዲኹም ኮማንዶ ኮማንዶ ክትመሃሩ ከይድኩም? ቲንክ ንሕና ዳውራን በብናቱ እንድዩ፣ በብናቱ እዩ። ሕጂ ንሕና ምስቶም ቅድሜና ክጽበዩና ዝጸንሑ ተጸንቢርና፣ እንተደይተጋግየ ሓደ በጦሎኒ ገጽና ጥራሕ ኢና መስለኒ። ኮይንኡ ግን ቅድሜና ዝጸንሑ ኦሬዲ ተፋሪቖሞ ዘለዉ ከዓ ኣለዉ ማዕዶና። ነዊሕ እቲ መደበር። ሕጂ ንሶም ንበይኖም ኣብኡ ኣለዎም፣ ማለት ጸላኢ እንታይ ሽሙ ነፈርቲ እንተመጽኦም ጎደጉቲ ኣለካ፣ ገለ ኣለካ፣ ብዙሕ ነገር ኣለዎ እንዲኡ። ሕጂ ንሶም ንበይኖም እዮም። ንረአ ኢና ኣብ ፖለቲካዊ ኣስተምህሮ ክኸውን ከሎ፣ ግን ንበይኖም እዮም ድዕሎም ንሳቶም። ሕጂ እሶም ተፋሪቖም እዮም፣ ኦልሞስት ተፋሪቖም ክኸዱ እዮም ንኮማንዶ ንሳቶም። ንሕና ከዓ ጀመርቲ ኮይንና ንቕጽል ኣለና ማለት እዩ። ከምኡ እንዳለ እዩ ዝቕጽል። ስለዚ ብሓንሳእ ኣይኮንካን ኩልኻ ትዕለም። ስለዚ ሓደ በጦሎኒ ኢና ብሓደ እዋን ነርና፣ በብጋንታ ከዓ ንፈላለ። ሕጂ ሓደ ዓቢ ገረብ ጽላል ዘለዎ መዐለሚ ናይ ሓንቲ ጋንታ ጥራሕ እዩ። እቲ ሓንቲ ጋንታ ከዓ ኣብቲ ከምቲ ኣላ ማለት እዩ። ስለዚ ዝተፈላለዩ መምህራን በብዝተፈላለየ ደረጃ ናይቲ ትመሃሮ ዘለኻ። ስለዚ 100ን ገለን፣ 150 እንተኾን ንኸውን ርግጸኛ ኣይኮንኩን። ምኽንያቱ እታ ናትካ ጥራሕ ኢኻ ትፈልጥ። ዩዥዋሊ ኣስቡዕካ ገሌኻ እቶም መዓልታዊ መደቀሲኻን ገሌኻን ትራኸብ፣ በብጋንታኻ ኢኻ ትኸይድ። ሕጂ ግን ብጠቕላልኡ ምናልባት ንግሆ ለይቲ ሆ ንብል እንዲና፣ ሰዓት 5 ከይኮነ ከሎ ተሲእና፣ ነቲ ብምሉኡ እቲ ጽርግያ ካብ ላዕላይ ክሳዕ ጽርግያ ዘይኮነስ እቲ ሑጻ ናይቲ ርባ እዩ። ሰውራ እንዳልካ ካብ ላዕሊ ክሳብ ታሕቲ እጉይኻ እሞ ጉያ ንገብር ኢና። ሕጂ እዚ ኣብኡ ሽዕኡ ዳርጋ እቲ ብዝሒ ትሪኦ ኢኻ። ሽዕኡ ዋይ ንሕና እንታይ እንድሕሪ ንሕና ተዓሊምና ወዲእና ሲ ከምዚ ነስመራ እስኻ በይንኻ ትውዳእ ገለ እዩ ዝመስለካ ሽዕኡ። ንሕና እንዳ ዓጢቕና ደኣ እሞ እንታይ ክንጽንሖ ዓይነት። ግን ኦፍ ኮርስ 1000 ሰብ ምስ ኣብ ኲናት ዳሕራይ ክትሪኦ ከለኻ ሕጂ ለካ 20,000፣ 30,000 ሰራዊት እዩ ዘድሊ ክትሪኦ ከለኻ ሰማይን ምድርን እዩ። ስለዚ ሜይቢ 1000 ዝኸውን ነይሩ ኸውን ተዓላማይ ኣብታ እዋን እቲኣ። ታዕሊም ናይ ኮማንዶ እቶም ቅድሚኹም ብደቂ ዒራቕ ዝተመረቑ ብጣዕሚ ከቢድን ጽንኩርን ከም ዝነበረ፣ ገለገለ ሰባት እውን ኣብ ታዕሊም ተሰውኡ ኣለዉ ይበሃል። ናታትኩም ታዕሊም ከመይ ነይሩ? እወ፣ ሕጂ እዚ ብዛዕባኡ ተነጊርና እንድዩ፣ እቲ ሓበሬታ ከዓ መፂና፣ ንሕና እውን ዋው ከመይ ደኣ እዩ እንዳበልና። ምኽንያቱ ሓደ ክልተ ካብቲ ምናልባት ደቂ ኢራቃውያን ዝገብርዎ ዝነበሩ እሞ ደትረፍዎ ክኸውን ይኽእል እየ ዝብሎ። ሓደ እናተጓዓዝካ ከለኻ ብእግርኻን ብኢድካን ዘርጊሕካዮ ብማእከልካ ጥይት ከም ዝሓልፍ ገብሩ ይብሉ። ሕጂ ናባና ኣይነበረን ከምኡ ኢታት ዝበሃል። ብማእከልካ ጥይት። ስለዚ እንድሕሪ ወስ ኢልካ ካብታ ቦታኻ ንእግርኻ ኣልጊሽካያ ግን እታ እግርኻ ክትልከም ትኽእል እያ። ሕጂ ድሞቱ ኣለዉ ዝብል ወረ ነይርና እዩ ሓደ። ካልኣይ እሾኽ ዶ ክትብል ገለ ዶ ክትብል ፈሊጦም ከዓ ኣትማን ኹኑ ገለ ኹኑ ቀሪቦም የላ እተዎ ርገጾ ፍሖፍሖ እንዳበልካ ኣብቲ እሾኽ ከዓ ሕጂ እሾኽ ንዓና ኣብቲ ጉዕዞ ንኹናት ኢልና ንገብሮ ክትመርጹ ይብልኩም ንቦታ ኣሻኹ እያ ጸኒሓትኩም ኣብ ገበል ምስ ተባሃልካ ኣብ ኣበት ትብሉ ተብሂልና ኢና። ግን ኣብ እሾኽ ንኽንኣቱ ብኾነ ኢልካ እቲ ኣነ መቸስ ኣነ ዘይረኣኽዎ እንተልዩ ካልኦት ሰባት ዝርከብሉ ክኸውን ይኽእል እዩ። እሞ እዛ ከምዚኣ ተባህለሲ ገዲፎማ ዝበለ እዋን እዩ። ምኽንያቱ ሰንቢዶም ብዙሓት በዚ እውን ተቃውሞ ኣስሚዖም ዝገደፍዎ ከም ዘለዉ ትፈልጦ ትኸውን። ከምኡ ዝገደፍዎ እውን ሰባት ኣለዉ። እታ ዝበርትዐ ተቃዊሞም። ዝብልዋ ዝነበሩ ዝሰማዕክዎ ካብ ሓደ ገረብ ናብ ሓደ ገረብ ብገመድ ኣሲርካ ኣብ ታሕቲ ከዓ ሓውን ኩናትን ካራን ተተኺልዎ ነታ ገረብ ብገመድ ጌርካ ሕለፍ ኣብልኻ። ሕጂ ኣብኡ ከዓ ከምኡ ወዲቖም ዝተሰውኡ ሰባት ነይሮም እበሃል፣ ግን ኣትሪፎማ እዚኣ ከም ዘትረፍዋ ክኸውን ሰሚዐ። እዩ። ክኸውን እዩ። ስለዚ ስለ ዘይነበርና እንዲና እቲ ዕድል ንሕና እታ ሕቶኻ ጽብቕቲ እያ ትሓቶ። ኣባና ክሳዕ ክንድኡ ደሰንብድ ወይ እውን ደባህርር ነገር ኣይነበረን። ምኽንያቱ ክጻወሮ ዘይክእል ሰብ ምዃኑ ስለ ዝገመቱ ክኸውን እየ ዝኽእል ዝብሎ። እቶም መምህራን ሓሊፎሙ እዮም ብኡ፣ እቶም ዝመሃሩና። ናይ ዒራቕ ተባሂሎም ሓሊፎም እዮም። እሶም ከዓ ካብቶም ብሉፃት ነዚ ይበቕዑ እዮም ተብሂሎም ዘትረፍዎም ማለት እዩ። በዓል ወዲ በሪ፣ በዓል ኣብርሃም፣ በዓል እዚኦም፣ በዓል የማነ፣ እዞም መምህራን ንዓና ዝመሃሩና ሲ ብሓቂ ምሩፃት ትብሎም ኢኻ። ካብ ኩሉ እቲ ዴዲኬሽን ናቶም ደኺምና ይብሉ፣ ለይቲ ምሳና ተሲኦም ሆ ኣቡልና ኣርፊዶም፣ ንሕና ኣብቲ ነዕርፈሉ እውን ይዞሩና። ይዞሩና፣ ሕማቕ ኣሎ፣ ፅቡቕ ኣሎ፣ ከመይ ኣለኹም፣ ገለመለ ብሉና፣ እንታይ ትጎድል ኣሎ ብሉና። ከማና ግን ተፃዋራውነት ስለ ዘለዎም ከማና ግን ኣይሓሙን እዮም። ጥዕንኦም ሙሉእ እዩ፣ እንድዒ በቲ ኤክሰርሳይሶም ክኸውን ይኽእል። ሮጥባ ንሕና፣ ሮጥባ ዘይሓዞ ተጋዳላይ ኣብ ሳሕል የለን፣ ዓሶ ዘይሓዞ እውን የለን። ሕጂ እዚኢታት ከዓ ከይፈተኻ ኣብ ሕክምና ትኸይድ፣ ቀልጢፎም ከፋንዎ ኢኻ ትደሊ፣ ሕክምና እንድሕር የፋንያትካ፣ እንድሕሪ ቁሩብ ደንጒኻ ስለ ዝሓለፈካ ብዙሕ ነገራት ምስቶም ዳሕረዎት ኢኻ ትኸይድ ክብሉኻ እዮም። ሕጂ እዚኢታት ኣባና የጋጥም ምንባሩ ክሕብር ደልየ እየ። ድሕሪ እዚአን ክልተ ኮርስ ተማሂርካ ነይርካ። እታ ሓንቲ ናይ ጸጥታ፣ እታ ሓንቲ ከዓ ሳይንስ። ንሱ ገና እንድዩ። እወ፣ ሕጂ እሱ ካብዚ ምስ ተፋነና እዩ ክኸውን። እወ፣ ሕጂ ታዕሊም ወዲእኩም እንዲኹም፣ ሓደ 6 ወርሒ ወሲድልኩም እዩ። በቃ፣ ታዕሊም ሕጂ ኮማንዶና ወዲእና፣ ምርቆኻ ብስርዓት ማለት እዩ። ጽቡቕ ምሸት በዓል ግበረልካ፣ ገለመለ፣ ቅድሚኡ ረኺብካ ዘይትፈልጥ፣ ወይ ሓደ ሓደ ነገር። ንሕና ኣበይ ተመዲቡ? ወርሒ ምልእቲ ሓንቲ ኣለኩም፣ ሓንቲ መዓልቲ ጤል ተሓሪዳትና፣ ጽቡቕ ሰሪሕኩም ተብሂልና። ካልእ መዓልቲ ግን እሰን እንተን ንፈልጠን ሩዝ፣ ኖ፣ ሩዝ እኳ ብዙሕ ኣይነበረን ኣባና፣ እዘን ተዓጽሉ ብርስኒ፣ ገለመለ ንወሃባኻ፣ ጸብሒ ትሰርሕን፣ ሻሂ፣ ጽቡቕ፣ ዓቢ ድስቲ ከም ድላይካ ተፍልሕ ኢኻ። ሽኮር እውን ተምጽእ ከም ድላይካ፣ ሓቂ ዘረባ። ኣበይ ተመዲብካ ድሕሪ እዚ? እወ፣ ሕጂ ባርካ እንዲና ክንከይድ። እዚኦም ዓሊሞም ንባርካ እዮም ዝሰዱኻ። ልጅነት ተውጅህ ትበሃል ኣሎ፣ መመደቢ ቦታ። ሕጂ ኣብ መመደቢ፣ ንሱ ባዕሉ ርእሱ 10 ገለ መዓልቲ ወሲድልና እዩ። ኣግማል ስንቅና ሒዘን እንዳተጓዓዝና እንዳበልና ኣቲናዮ። ኣብ ባርካ ይሱ ኣብ ሃዋሻይ ትኹን እቲ ቦታታት ሽዑ ስለ ዘይንፈልጦ፣ ካብኡ በብናህና መዲቦምና። እቲ ኦርኒክ ተዳልዩሎም ስለ ዝጸንሐ፣ ምስ እዛ ጉጅለ እዚኦም በዚ ትኾኑ፣ ናብዚ ትኸዱ ንስኹም፣ ናብዚ እንዳበሉ፣ ናብ ምልእቲ ጀብሃ ዘላታ ቦታታት እዮም መዲቦምና። በብቑሩብ ኢና ፋሕ ኢልና፣ ክሳዕ ደንከል ዝኸዱ፣ ንሓማሴን ዝኸዱ፣ ንኣከለ ጉዛይ ዝኸዱ፣ ንሰራየ ዝኸዱ፣ ንሳሕል ዝኸዱ፣ ንከባቢ ከረን ዝኸዱ፣ ኣቑርደት፣ ተሰነይ፣ ባረንቱ። ሕጂ ንሕና ባረንቱ በጺሕና። ከባቢ በረንቱ ዘላ ቦጦሎኒ ተብሂልና፣ ሕጂ ገለን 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 ኢሎምና፣ ሓበሬታ እናሓተትኩም ትኸዱ ኢሎምና። That's it። ኣይቡኻን እዮም ከማን ሓበሬታ። እናተወከስኩም ትኸዱ ኣብ መንገድኹም። ሽዑ እንዳተወከስና ከይድና፣ ኣብ ሓንቲ መደበር ናይ ጀብሃ ዘለዋ ተጋደልቲ ንረክብ። በጋጣሚ ኮይኑ እታ ቦታ ናይ ወተሃደራዊ ትምህርቲ ዝህቡላ ናይ ስትራቴጂ መጽናዕቲ ዝገብሩ እዮም። ኣብኦም ብዕድል ንኣቱ። ሽዑ ንዖም ክንሓቶም ኢልና ኣቲና። ሕጂ ሞቶ ኣለቃ በረኸት ዝበሃል ዝመርሓ ጉጅለ እያ። ንሓቶም፣ ንሶም ናበይ ኢኹም? ባረንቱ። ኣየነይቲ ቦጦሎኒ? እንድዒ 200ን ገለን ይዝክሮን እየ፣ ሕጂ እቲ ናምበር ስለ ዘይከድናዮም ብድሕሪኡ። እዋ፣ ንሳ ደኣ እሞ ከይዳ እንድያ ንሓጋዝ ገጻ። ከመይ ገይሮም ንባረንቱ ብልኹም? እሞ ኢሎምና፣ ንሕና እንዳሓተትኩም ኪዱ ኢሎምና። ተጋግዮም እዮም። ሕጂ እውን ብሓን ብሬድዮ ክንሕብሮም ኢና። ንስኻትኩም ግን ሕጂ ባረንቱ ገጽኩም ኣይትኸይዱ፣ ኣይትድከሙ። ፍርቂ መንገዲ ኢና ገና ዘለና። ናበይ ደኣ ንከይድ? ነቑርደት ቀረባ እዩ፣ ካብቲ ቁርደት ንሳቶም ዝነበርዎ። ነቑርደት ከይትኣትዉ ጥራሕ ተጠንቀቑ እምበሪ፣ ንየማን ገዲፍኩም ኣቑርደት ኪዱ ጥራሕ ንሓጋዝ ንኸረን ገጹ ዝወስድ ቦታታት ከተርክብዎም ትኽእሉ ትኾኑ እዮም። ዝቐረባ እዋን እዮም ነቒሎም ዘለዉ ብሉና። ንኸይድ፣ ንኸይድ ከሕጽረልኩም ኣብ ከባቢ ሓጋዝ ጸንሑና። እንታይ እያ ትበሃል ሓንቲ ንእሽቶይ ነቑጣ ናይ ጸላኢ ዘለዋ ጽርግያ፣ ካብኡ ርሕቕ ኢሎም እታ ቦጦሎኒ ኣብኣ ነርክባ። ኣጋጣሚ ኮይኑ ናይ ስዒድ ሳልሕ ቦጦሎኒ ዝነበረቶ ቦታ እዩ። ሕጂ ካብታ ናይ ስዒድ ሳልሕ ናብ ናይ ተቃውሞታት ኣልዒሎም ካብ ስዒድ ተፈልዩ፣ ካብታ ቦጦሎኒኦም ተፈልዩ ሓይሊ ስለ ዝነበሩ፣ ንዕኡ ንምትካእ እዮም ለካ ካብ ኣቑርደት ካልእ ሓይሊ ኣምጺኦም ኣብኡ። ስለዚ ናብታ ሓዳስ ዝመጸት ቦጦሎኒ ኢና ንሕና መጺእና። ኣብኣ ከይኣተና ከለና ግን፣ ሕጽር ከብሎ ኣለኒ እምበሪ፣ ኣብታ ርባ ምስ በጻሕና፣ መልኣከ ተኽለን ተስፋይ ተኽለን ይረኽቡና። ንሶም ከኣ ነዛ ካብ ስዒድ ሳልሕ ተፈልያ ዘላ ንዓ ንኸዛርቡ እዮም ኣብኡ መጺኦም። ብሓጺሩ ዳሕራይ ፋሉል ዝኸደት። ሕጂ፣ ኣበይ ደኣ ኢኹም ይብሉና፣ ናብዚ ቦጦሎኒ ኣብዚ ርባ እዚ ዘላ ኢና ተመዲብና ንኸይድ ዘለና። ዋ፣ ተስፋይ ተኽለ፣ ካብ ኮማንዶ ዲኹም መጺኹም ንስኻትኩም? ይብለና። እወ። ዋ፣ እሞ ጻላ ዘይተርእዩና ይብለና። ዋ፣ ንሕና ኸኣ እቲ ናይ ፋሉል ግዜ ተንኪፍና ኮይኑ፣ ዋ፣ እንታይ በሊዕና ዝተሓለብናያ ንብሎ። ዋይ፣ ዋይ፣ ደኺምኩም ኢኹም ዘለኹም መስለኒ። ደሓን፣ ደሓን፣ መንገድኹም፣ ደሓን ቀጽሉ ይብለና። መልኣከ ለልየኒ። ዋ፣ ኣነ ሳዕሪ እየ መሲለ ነይረ ሽዑ። ወዲ በኹሪ እንታይ ደኣ ረኺብካ ይብለኒ። ዋ፣ እንታ ክራበኒ ዳ፣ ወላ ሓንቲ፣ እቲ ኮማንዶ ታዕሊም ቀሊል ኣይኮነን እብሎ ኣነ። ዋ፣ እሞ እቲ ትምህርቲ እዩ፣ ክሳዕ ከምኡ ዓቢርኩም ክትሞቱ ደሊኹም ይብለና። ኖ፣ ደሓን ኢና፣ ዋላ ሓንቲ ጥዕናና ሙሉእ እዩ ንብል። በሉ ኺዱ ንበሃል ማለት እዩ። ንኸይድ። ኣጋጣሚ ኮይኑ እዛ ምርኻብ እዚኣ ሓድሽ ነገር ትፈጥር። እቲ መራሕ ቦጦሎኒ ጽብሒቱ ይእክበና። ናብ ጋንታና ከእትወና ኢልና ኢና ንጽበ ዘለና። ሕጂ ግርማይ በኹረ መን ይብለኒ? ኣነ ይብሎ። ተስፋይ ተኽለ ይደልየካ ስለ ዘሎ፣ ሕጂ ሰብ ክበካ ኣብ ሓንቲ ርባ፣ ካብዚኣ ርሕቕ ኢሎም ኣለዉ፣ ናብኡ ትኸይድ ይብለኒ። እዋ፣ ተስፋይ ተኽለ ይፈልጦን እየ ንክትፈልጡ። ኣብታ እዋን እቲኣ ሓደ ምሳይ ዝነበረ ወዲ፣ ከባቢ ከረን፣ ንሱ እዩ ኣለልይዎ፣ ተስፋይ ተኽለ እኮ እዩ እዚ ከዛርበና ዝጸንሐ ኢሉኒ። ሕጂ እንታይ ደኣ፣ ኣይ፣ ሕጂ ጸገም ኣትየ እብል። ምኽንያቱ እቲ ናይ ፋሉል ነገራት ተላዒሉ ስለ ዝነበረ፣ ዋላ ኣብቲ ሳሕል እውን ኣሰሩ ነይሩ እዩ። ወዮ ብዙሕ ንሕና ከም ኣጋይሽ ኢድና ኣየእተናሉን እምበሪ፣ ሽዑ፣ ዋው፣ እሞ ብዛዕባኡ ጥራሕ ከይሓቱኒ እንታይ ክምልሽ ኣነ ሕጂ ኢለ ተጠራጢረ። በቲ ሓደ ሸነኽ ከኣ ምናልባት እቲ ኮማንዶ ከመይ ነይሩ እቲ ታዕሊም ኢሎም ሓይቶምና ብዙሕ ስለ ጽቡቕ ዘይመለሽና ተስፋይ ተኽለ ብዛዕባኡ ዝያዳ ክሓተኒ ደልዩ ክኸውን ኢለ፣ ለካ ግን፣ እቲ ጉዳይ ካልእ ኮይኑ ጸንሕ። ንኸዶ ተስፋይ ተኽለ፣ ተስፋይ ተኽለ ደሓን መልኣከ ደልዩካ ኣሎ፣ ምስቶም ብጾቱ ጽንሓና እሞ ሓንቲ ንእሽተይ ኣኼባ ኣላትና፣ ምስኡ ምስ ወዳእና ክንመጸኩም ይብለኒ። ይመጹና፣ መልኣከ ተኽለ ምስቶም ብጾቱ ተስፋ ይብለኒ። ካብዚኣ ምስታ ቦጦሎኒ ከይደ ከማን ከይበልክዎም፣ ወይ እውን ምኻደይ ይፈልጡ ኣለዉ ማለት እዩ። ተስፋይ ተኽለ እንድሕሪ ሓቢርዎ ኮይኑ ነቲ መራሕ ቦጦሎኒ። ካብዚ ሕጂ ናብ እዛ ዝበልካያ ዓንተወይ ናብ ትምህርቲ ናይ ኮርስ ናይ ጸጥታ ካብዛ ደቂ እዚኣ እየ ከይደ። ስለዚ ምስ ናይ መልኣከ ጉጅለ ብሓንሳእ ብሓንቲ ቶዮታ በለይቲ፣ ተኽረሬት ካብኡ ናብታ መደበር ናይ ጸጥታ ናይ ታዕሊም ንኣቱ። እቲ ጽቡቕ ዕድል ብኣምሆይ ጠቕሶም ዝነበርኩ ክልተ ተጋደልቲ ኣብ መንገዲ ምሳይ ብኣውቶቡስ መጺኦም ካብ ኣዲስ ኣበባ ፈዳኢናት ዝበልክዎም ክልቲኦም ከኣ ኣብቲ ኮርስ መጹ። ገብሩን ሃብተ ንጉሰን። ዋ፣ ወዲ በቕረ ቤን መጺኻ ብሉኒ። ዋ፣ ሳሕል ተዓሊበ መጺአ ብሎም። ወይ ደቀይ፣ ኣቋራጭ እምበኣር ኢኻ መጺኻ ንስኻ ዝብሉኒ። ወይ ኣቋራጭ መጺአ ብሎም። ብጣዕሚ ጽቡቕ ኣሕሊፍናዮ። ካብ መጠን ንላዕሊ። እቲኣ ትምህርቲ እቲኣ ዓመት ተትኸውን እያ ዘይትጸልኣ ትምህርቲ እያ። ምኽንያቱ ብዙሕ ኢኻ ትመሃር ናይ ሰኪሪቲ ጉዳይ። ሕራይ፣ ትምህርትስ ወዲ በሪ፣ ትምህርትስ ተማሂርኩም ኣብ ግብሪ ኸ ኣውዒልኩምዎ እቲ ናይ ኮማንዶ ትምህርቲ? ሕጂ ምስ ጉዕዞ እንዲኻ ክትሪኦ። ሕጂ ኣብ ግብሪ ውዒልናዮ፣ ኣብታ ዘንተዋ ክትመጽእ እያ። ሕጂ እንታይ ይኸውን፣ እታ ትምህርቲ ምስ ወዳእና፣ እቶም ኩሎም ኣብኣ ዝመጹ 20ን ገለን ሰብ ኢና፣ ካብ ሓማሴን በዓል እብርሃም እያሱ ምስ ካልኣዩ፣ እዞም ክልተ ዝበልኩ ካብ ዶብ ናይ ትግራይ እዮም መጺኦም። ወኪልን ምክትል ወኪል ናይ ትግራይ እዮም ነይሮም፣ ናይቲ ዶብ ናይ ባድመ። ካብ ጋሽ ዝመጹ ነይሮም፣ ካብ ኣከለጉዛይ ዝመጹ ነይሮም፣ ካብ ሰራየ፣ ካብ ሳሕል፣ ካብ ኩላ ነዚ ትምህርቲ እዚ ክመሃሩ መብዛሕትኦም መራሕቲ ወካይልን ምክትላት ወካይልን መራሕቲ ጉጅለታት ናይ ጸጥታን ዝነበሩ እዮም። ጽቡቕ ትምህርቲ ወዲእና። እቲ ፖለቲካዊ ትምህርቲ ጓል ልጃም ሰናይ እያ ተመዲባ ክትምህረና መጽያ። ሽዑ እያ ከማን ወዲኣ ፖለቲካዊ ትምህርቲ መስለኒ ባርካ። ሽዑ ናባና መዲቦማ፣ ንሳ ኣስተምህሮ ትበና። እቲ ናይ ጸጥታ ጉዳይ ዝምልከት ስም ደበሳይ በሪህ ከምቲ ዝሕበረና፣ ብናይ ኢትዮጵያ ትምህርቲ ዝወደአ ናይ ሴኩሪቲ ክሳብ ብሞሳድ እስራኤል ተማሃረ እዮም ዝብሉ። ኣዝዩ ፈላጥ፣ ኣዝዩ ትሑት፣ ብዘይ መጠን ትበህጎ ከም መምህር። ንሳ ወዲእና፣ ኣርባዕተ ሰባት ተመዲብና ንሓማሴን። እዚ ወዲ ትሰምዮ ጽናሕካ ሽሙ ትፈልጦ ዶ? ደበሳይ በሪህ። ኦኬ፣ ቀጽል። ደበሳይ በሪህ ወዲ ኸረን እዩ። ጓል ልጃም ከዓ ሰናይት ልጃም። ያ፣ ሰናይት ዝፈልጣ እየ። እወ፣ ሕጂ ክልቲኦም እዮም መምህራን ኣብታ መደበር። ካልኦት እውን ኣስተምሮ ክቡ ሓደ ሓደ ዝመፁን ኣለዉ። ምሸታዊ እውን ዲስካሽን ኸይድ ብዛዕባ ውሽጣዊ ታሪክ ናይ ጀብሃ ዝብል ብዙሕ ኣብ መፅሔታት ዘይወፅእ፣ ኣብ ሓፋሽ ሙሉእ ዘይዝርጋሕ ዓይነት ተባሂሉ ዝግበር ዶኩሜንታት ኣንቢብካ ምክታዕ፣ ኣጸቢቑ ጽቡቕ ዝዝክሮ፣ ንኣብነት ምስ ህዝባዊ ሓይልታት ዘተ፣ ምስ ሰልፊ ነጻነት ብዘተ ክፍታሕ ኣለዎ ዝብል ውሳነ ናይ ጀብሃ፣ በዓል ዶክተር፣ እቶም ካብ ፈጸምቲ ኣካላት ተወዲቦ፣ ኣይ ሚን፣ ተወሲኖም ከም ዝኸዱ፣ ኣብ ባሕሪ ክረኽብዎም ከም ዝፈተኑ፣ እዚኢታት ዝብል ብዙሕ ሰሚዕና ዘይንፈልጥ፣ ኣብ መጽሔት እውን ዘይትርእዮ። እዚኢታት ኣብኡ ኢና ማለት ይግለጸልና ጥራሕ ዘይኮነስ ክሳዕ ክትዓት እውን ይካየደሉ። ሕጂ ኣርባዕተ ሰብ ካብቶም ኩሎም መጺኦም ዘለዉ መብዛሕትኦም በቦትኦም እዮም ዝምለሱ። ምኽንያቱ መደቦም ናይ ቅድም ኣለዎም። ወካይል ናይ ቦም እዮም፣ ምክትላት ወካይል እዮም ወይ መራሕቲ ጉጅለታት እዮም። ኣርባዕተ ሰብ ግን ካብ ዝተፈላለየ ድመጻና መደብ ብሕጂ ንሕዝ። ሽዑ ኣርባዕቴና የፋንውና ደብዳቤ ሂቦም። ኢብራሂም ዓሊ ኑር ዝበሃል እዩ ምክትል ናይ በዓል መልኣከ። ኢብራሂም ዓሊ ኑር እዩ ዝምድበኩም። ስለዚ ንኸበሳ ኣብ ሓማሴን ከይዱ ኣሎ፣ ተርክብዎ ትኸዱ ብሉና። ኤኒወይ፣ ጽቡቕ ዕድል ጌርና ኣብ ተረሬት መኪና ረኺብና። ናይ ስንቂ ተብጽሕ ክሳብ ዓረዛ ማይ ድማታት። ንሱ ዝፈልጦ ሰብ ከዓ ጸኒሑ በጋጣሚ ካብቶም ኣውቲስታታት፣ እሞ ምሳይ ተሰቐሉ፣ በቃ ኣነ ክሳዕ ኣብኡ ብጽሓኩም፣ ካብኡ ከዓ ባዕልኹም ትኸዱ ብለና። በጺሕና፣ መልኣከ ተኽለ ኣጋጣሚ ቀዲሙ ረኽበና ኣብ ደቂ ሸሓይ። መልኣከ ተኽለ ደቂ ሸሓይ እሞ እሱ ካብ ረኸበና ኮለል ካብ ንብል ዳ ባዕሉ መደቡ ደይበና ኢልና ንኣቱ እታ ዘለዋ፣ ኢብራሂም ዓሊ ኑር እዩ ዝምድበኩም፣ ስለዚ ናብ ዓዲ ቆንጽ ኣሎ፣ ዓዲ ቆንጽ ትኸዱ ብለና። ሕራይ ኢልና ንኸይድ። ዓዲ ቆንጽ ተኸድና ኸዓ ኢብራሂም ዓሊ ኑር ኣብዚ የለን። ኣበይ ደኣ ኣሎ? ጸዓዘጋ ኣሎ። እሞ ኣንዳ ጸዓዘጋ እንዲና ሓሊፍና። እሞ ኣይረኣኽዎን። ከይድና ንምለስ ንረኽቦ። ንረኽቦ በብሓደ ጸዊዑ መመደብና በና። ንዓይ ደብዳቤ ጽሒፈልካ ኣለኹ፣ ናብ ንኣምን ተወልደ ብርሃን ወኪል ናይ ጸጥታ ናብ ሰራየ ምምሕዳር 9 እዩ ብቲ እዋን እቲ ዝበሃል። ብሽሙ ኣይንጽውዖን ኢና ኣብቲ ግዜ ናህና። ምምሕዳር 9 ንኣምን ተወልደ ብርሃን ኢልካ ኣብ ከባቢ ናይ መንደፈራታት ክትረኽቦ ትኽእል ኢኻ ኣብለኒ። ስለዚ ጉዕዞ ጅምር። ኣጋጣሚ ሓደ ሰብ ነይሩ እውን ዝኸይድ ናብቲ ከባቢ፣ ክልቴና ተጓዒዝና ንኸይድ። ንንኣምን ዓዲ ጋቡል ዝበሃል ቦታ ረኽቦ፣ መደበይ ምስ ንኣምን ሃሁ ጅምር። ኦኬ። ስለዚ ናይ ጸጥታ ስራሕ ኣብዛ ደቂቕ እዚኣ ዝኣቱ ዘለኹ ማለት እዩ። 77 ወርሒ 1 ኮይኑ እዩ ኦልሬዲ፣ ጉዕዞ ናይ 76 ተወዲኡ እዩ። ሰራያ ወሪድካ ኣለኻ ማለት እዩ። ሰራያ ወሪድካ ኣለኻ። ስለዚ ኣብ ምምሕዳር 9 ሰራየ ተመዲበ። ወኪል ጸጥታ ብጣዕሚ ተሓጉሹ ምስ ኮርስ ወዲኤ መጽኤ ደብዳቤ ጽሒፎምለይ ምስ መጻኽዎ። ስለዚ መደብካ ምሳይ ትጸንሕ ይብለኒ። ምስኡ ምስ ጉጅልኡ እየ ተንቀሳቒሰ። ጉጅለታት ናይ ጸጥታ ኣብቲ እዋን እቲ ልዕሊ 10 ገለ ጉጅለታት ኣለዋ። ካብ ቆሓይን ኣትሒዝካ ደምበላስ፣ ዛይደ ኮሎም፣ ቆላ ሰራየ፣ በዓል ምድሪ ወዲ ሰበራ ኩሉ ዘጠቓልል፣ መራጉዝ፣ ማይ ጫዕዳ፣ ዓይላ ጉንደት፣ ተኸላ፣ ጉሕጭዓ፣ ጽልማ። እዘን ኩለን ወረዳታት እዚአን ሓሓንቲ ጉጅለ ናይ ጸጥታ ኣለወን። ጸጥታ ጥራሕ ግን ከይመስለኩም፣ ኣብ ጀብሃ ትስርርዕ ብደረጃ ፈጻሚ ሽማግለ ስርርዕ እዩ ዝኸይድ። ሕብረተሰባዊት ጉዳያት ብክፍሊ ትምህርትን ክፍሊ ቬትሪናርያ ይኹኑ ኩሉ እውን ኣለዉ፣ ርእሶም ዝኸኣሉ። ክፍሊ ፖለቲካዊ ቤት ጽሕፈት ካድራት እውን ኣለዉ፣ በብናቶም ኣብተን ምምሕዳራት እዚኣተን ኦኬ። ከከምቲ ናይ ቤት ጽሕፈታት ኣብ ልዕሊ እቲ ሰራዊት ማለት እዩ። ኣብ ልዕሊ ብወታደራዊ ቤት ጽሕፈት ዝውነን ሓይልታትን ቦጦሎኒታትን ነናቱ ቤት ጽሕፈት ፈጻሚ ሽማግለ ከዓ፣ ኣብቲ ቦታ ውክልና ኣለዎ፣ ወከልቲ ኣለውዎ። ስለዚ ንሕና፣ ጽቡቕ ዕድል ገይረ ምስ ወኪል ቤት ጽሕፈት ምስኡ ስለ ዘለኹ ዳርጋ ኣብ ኩለን ንንቀሳቐሰን ኢና። ኦኬ፣ መብዛሕትኡ ኣብቲ ከባቢ ጽርግያ። ኣብዚኣ ጠው ክንብል ኢና። ክቡራን ሰማዕትና፣ ሓደ ሰብ ደዊሉ ነይሩ ብዛዕባ ጸገም ናይ ቴክ ከም ዘሎ፣ ንዮሃንስ ሓቢረ። ዮሃንስ እውን ሓቁ ምዃኑ እዚ ሰብ ስቲል ንሕና ንሰማዕ ኣለና። ኣብ ሓደ ሓደ እውን ንስማዕ እዩ። ግን ናይ ቴክኒካል ጸገም ከም ዘለዎ ዮሃንስ ሓቢሩ ኣሎ። እቶም ነዚ ባህርታት ጽበይዎ ዘለኹም ናይ ቦኽሪላ ታሪኽ ዳውንሎድ ጌርና፣ ምስ ሰደድናዮ ናብ ስኒትና ኢኹም ክትሰምዕዎ ትኽእሉ። እምበኣር ሕጂ ን10 ደቂቕ፣ 1 ሰዓት ሙሉእ ተዛሪቡ ኣሎ። ንሓደ 10 ደቂቕ ዝኸውን ዕድል ክህብ እየ። ምናልባት ሕቶን ርእይቶን እንተሃልዩ። ግርማይ ኣለኻ ዶ? ኖ፣ ኣነ ንስኻ ጽቡቕ ንሰማማዕ ኣለና። ቀጽል ካብቲ ዝነበርናዮ። ስለዚ ጸጥታ ኣብ ምምሕዳር ቁጽሪ 9 ክምደብ ከለኹ፣ ከም ዝበልኩኻ፣ እቲ ምምሕዳር ቁጽሪ 9 ወይ ሰራየ ክንብል ከለና ናይ ጸጥታ፣ ቤት ጽሕፈት ናይ ወኪል ጸጥታ ጥራሕ ዝምልከት ዘይኮነ፣ ናይ ኩለን እቶም ጉጅለታት ስራሓት እዩ ዘጠቓልል። ነፍሲ ወከፍ ወረዳ ኸኣ ነናተን ጉጅለ ኣላተን። ኣባላት ናይ መራሕቲ እተን ጉጅለታት ከኣ ወኪል ጉጅለን መራሕ ጉጅለን ምክትል መራሕ ጉጅለን ኣለወን መብዛሕትኦም። እቲ ፖለቲካዊ ቤት ጽሕፈት እውን ብዙሓት ካድራት ኣብኡ ዝተመደቡ ከም በዓል ኣብርሃም ተዓገስ፣ ተኽለ ዲኒ፣ ሰመረ ተስፋይ፣ ሰለሙን ተስፋጽዮን፣ ዓንደማርያም፣ ጥዑምዝጊ፣ እዚኦም ኣብ ምምሕዳር ቁጽሪ 9 ፖለቲካዊ ቤት ጽሕፈት ካድራት በብእዋኑ ዝነበሩ እዮም ኣብቲ ግዜ ናህና። ሕብረተሰባዊት ቤት ጽሕፈት እውን ከምኡ ቴድሮስ ህብተዝጊ ዝበሃል፣ ወኪል ነይሩ ኣሎ እውን ሕጂ ኣብ ዋሽንግተናት። ብድሕሪኡ እንደገና ደሓር መሓሪ ዮሃንስ ወዲ ጆን ንብሎ፣ ሓላፊ ዝነበረ እዩ ኣብ ናይ ግንባራት መራሕ ግንባር ናህና ኮይኑ ምክትል መራሕ ግንባር ነይረ ናቱነ። ኣብ እዋን ነጻ መንደፈራ እውን ክፍሊ ትምህርቲ፣ መሓሪ ዮሃንስ መርሖ ነይሩ። ክፍሊ ሕክምና እውን ነይሩ፣ ገብሩ ገለ ዝበሃል፣ ክንክን ጥዕና ናይ ተጋደልቲ ስድራ ቤት ስውኣትን ዝምልከቱ ኣካላት። ሕጂ ብሓጺሩ ምምሕዳር 9 ወይ ሰራየ ክንብል ከለና ብናይ ጀብሃ ምምሕዳር ነዚ ኩሉ ዘጠቓለለ እዩ። ምምሕዳር ናይ ህዝቢ ፍርቂ ናይቲ ስራሕ ናይ ቃልሲ እዩ ዳርጋ ክትብሎ ትኽእል፣ ወይ እውን ዝበዝሐ እውን ንሓንሳእ ትብሎ ኢኻ። እቲ ህዝባዊ ምምሕዳር፣ ዓቢ ግደ ዝጻወት እዩ። ወተሃደራዊ ትምህርቲ፣ I mean፣ ወተሃደራዊ ስጉምትታት ምውሳድ ወይ ኲናት ጥራሕ ዘይኮነ፣ ነቲ ህዝቢ ምምሕዳር ዝካየድ ዝነበረ ቀሊል ነገር ኣይነበረን። ህዝባውያን ማሕበራት እውን ዓብዪ ግደ ነይርዎ ኣብቲ እዋን ንሕና ዝነበርናሉ። ማሕበር ሓረስቶት መሬት ምድልዳል ዝተኻየደሉ እዋን እዩ። ማሕበር ሰራሕተኛታት ብፍላይ ነጻ ከተማ ምስ ተታሕዘ ናይ ነጋዶ ኹን ካልእ ኹን በዓል ተጋዳላይ ወልደብሩኽ ዝመርሕዎ ዝነበሩ ማሕበር ደቂ ኣንስትዮ ኣዝየን ዝኾና ስውእቲ ብርሀት ሓንቲ ካብተን ዝዝክረን በዓል ክንደይ እሞ ክብለን እየ ካልኦት ሳባ ሳባ። ማሕበር መንእሰያት እኳ ብዙሕ ኣይነበረን። ኣብ መንደፈራ ተጀሚሩ ነይሩ እቲ ነጻ ከላ መንደፈራ። ኣብ ዓድታት እውን ነይሩ ክኸውን ይኽእል እዩ። በቲ ፖለቲካዊ ቤት ጽሕፈት ዝካየድ እዩ። ዝያዳ ኸዓ ህዝባዊ ቤት ፍርዲ ነይሩ። በዓል ኣቦይ ባሻይ ገረዝግሄር ክርስዑ ዘይግብኦም ሞይቶም እዮም ኣብ ጀርመን። በዓል ገረብርሃን፣ በዓል ግርማይ ኣብርሃ፣ ስዉእ ኣብርሃ ኣብ ሚነሶታ ዝሞተ፣ በዓል ኣሽመላሽ ወልዳይ፣ እዚኦም፣ ሕጂ ናይ ምምሕዳር 9 ጥራሕ እየ ዝጠቅስ ዘለኹ። በዓል ገለ ደኣ ዘይጠቐስካዮም ኢልኩም ክስታይ ከይትብሉ፣ ናብ ሓማሴን ዝነበሩ፣ ናብ ኣከለጉዛይ ዝነበሩ በብናቶም ከኣ ነይሮም እንድዮም። እዚኦም ግን ካብቶም ኣነ ኣብ ስራየ ከኣ ዝረኽቦም ዝነበርኩ፣ ጸጥታ ብምዃንና ከኣ ምስኦም ስለ ንተኣሳሰር፣ እዚኦም ካብቶም መሳርሕትና ዝነበሩ ማለት እዩ። ጉጅለታት ጸጥታ ከኣ ከምቲ ዓንተወይ ዝበልክዎ፣ ጽልማ ብተጋዳላይ ብርሃነ ስዩም ዝመሓደር ወረዳ እዩ፣ ኣብ ትሕቲ ወኪል ጸጥታ። 29 ዝኣኽላ ዓድታት እዩ ኣለዋ ኣብቲ እዋን እቲ፣ ዓድታት ጽልማ ጥራሕ ኢልና ንጽውዐን። ብድሕሪኡ ዘሎ ወረዳ ምስኡ ለጊቡ ኩሕጫ፣ ተራ እምኒ ርእሲ ከተምኡ ዋላ ንበሎ ወይ ዓቢ ዓዱ፣ ተጋዳላይ ገይረሱስ ዝበሃል መርሖ ነይሩ። 12 ዝኾኑ ዓድታት ዘለዎ እዩ እዚ ኸኣ። ብድሕሪኡ ማይ ጫዕዳ ኣሎ፣ ደቂ ቦኽሩ፣ እንዳጅማሽ ዑቕቢት፣ ከተማ መንደፈራ ባዕሉ ኣሎ፣ ወረዳ ትምዛእ ኣሎ፣ ወረዳ መራጉዝ ኣሎ፣ ቆላ ሰራየ፣ ዛይድ ኮሎም፣ እምበላስ፣ ቆሓይን። ሕጂ ብእውነት በብሓደ ኸድካ ክትመዝኖ ከለኻ ነፍሲ ወከፍ ነናቱ ታሪኽ ኣለዎ። ነፍሲ ወከፍ እዘን ዝጠቕሰን ዘለኹ ወረዳታትሲ ርእሱ ዝኸኣለ ታሪኽ ሓዚለን ዘለዋ እየን። ያ፣ ግድን እዩ። ንበይነይ ግርማይ ቦኽረ ኢለ ክዛረብ ዘሕፍረኒ ኸዓ ንሱ እዩ። ምኽንያቱ እቲ ተንቀሳቐሲ ኩሉ ኣነ ኹን እቶም ብጾተይሲ ኣካል ናይዚ ኮይንና ኢላ ኢና ተንቀሳቒስና እምበር ውልቅና ኮይንና ከም ዘይኮንና ንኽሕብር ኢለ። ኦኬ። ሕጂ ከም ተጋዳላይ መጠን ተመዲብካ ኢኻ። እታ ዝበርትዐት ኣብ ቅልፍ ጸጥታ ዘጋጠመትካ ጉዳይ እንታይ ነይራ? ምናልባት ተሃልያ። እወ፣ ጽቡቕ። ኣብ ጸጥታ ጽቡቕ ካብ ምጥቃሳ መስለኒ፣ እዋናውን መንደፈራ ምስ ሓዝናዮ፣ እቲ ስራሕ ዓንተወይ ክጠቕሶ ዝጸናሕኩ ብደረጃ ገጠር እንዲ ክኸይድ ጸኒሑ፣ ካብ ዓዲ ናብ ዓዲ፣ ንኣብነት ጸለማ ኢለ 29 ዓድታት የመሓድረን፣ ሓንቲ ጉጅለ ተመሓድረን ሽዱሽተ ሰባት ዝኾኑ። ምኽንያቱ ኣብ ነፍሲ ወከፍ ዓዲ ሽማግለ ዓዲ ኣሎ። ነፍሲ ወከፍ ዓዲ ኳደር ኣሎ፣ ዝእዘዝን ዘብልን ተርትኡ ዝፈልጥ። እቲ ዓዲ ከዓ ባዕሉ ዘመሓድር እዩ። ካብ ሰብ እውን ዝደሊ ኣይኮነን ህዝብና። ሕጂ ቀሊል እዩ ነይሩ። ከተማ ንሕዞ። ንከተማ ተዳሊናሉ ዶ ኣይተዳለናሉን፣ በብናቱ ሰብ ክህልዎ ክእል እዩ ሚዛን፣ ፈጺምና ኣይተዳለናሉን። በየናይ ነመሓድሮ፣ ከመይ ጌርና ነመሓድሮ? ምኽንያቱ ከተማ ኩሉ ዘጠቓለለ እዩ። ባዕሉ ርእሱ ዝመሓደር ኣይኮነን። ብፖሊስ እዩ ክመሓደር ጸኒሑ፣ ኮማንዶስ ኣለዎ፣ ዋላ ገለ ኣለዎ፣ ክንደይ ኢና እሞ ክንብሎ? ብኸምኡ እዩ ዝኸይድ ጸኒሑ፣ ባዕሉ ነብሱ ክኢሉ። እወ፣ ኣብ ግዜ ሰላም ይኽእል ይኸውን፣ ኣብ ግዜ ደርጊ ግን ብኸምኡ ነብሱ ከመሓድር ኣይክእልን እዩ። ቀበሌ፣ ወዲ ቀበሌ ነይርዎ፣ ንሱ እውን እቲ ህዝቢ ከዓ ናይ ቀልዓለም ሕራይ እንዳበለ እዘዞ እምበሪ፣ ደርጊ ዝኣዘዞ ክገብር ዝደሊ ነይሩ ኣይኮነን። ሕጂ ንሕና ምስናዮ ከመይ ይመሓደር፣ ሃሁ ኢና፣ ሃሁ እዩ። ኣነ እቲ ዝለዓለ ምምሕዳር ነይረ ክብል ኣይክእልን፣ ግን እቲ ዓይነይ ዝርእዮን እቲ ዝመዝኖን እዩ። ከምቲ ዝድለ ክኸውን ከም ዘይክእል ብሩህ እዩ ነይሩ። So፣ ምምራር መፅዩ። እዚኣ ሕቶኻ ንምምላሽ ሕጂ ካልእ ብዙሕ ጽቡቕ እውን ክዛረብ ምኸኣልኩ እንጂ፣ ግን እቲ ተራር ዝበለ ስለ ዝበልካያ፣ እቲ ሰብ ከማርር ጀሚሩ። ኣብ ክንዲ ጽቡቕ ተሓጉሽና እልል ኢሉ ገለ ኢሉ፣ ግን ነፈርቲ መጽየን ሓመድ ገብረኦ። ክልተ ነፈርቲ ዝመጻሉ ንግሆ ምድሪ ኣንስቲ ኣብ ሓዘን እክብ ዝበላ ኣብ ልዕሌና ኣውዲቓቶ። እቲ ሕጂ ንሰብ ከየሰንብድ ዘይምዝራቡ ሓይሽ፣ እንታይ ውጽኢት ከም ዘምጽእ ክላስተር ቦምብ ምስ ተደርበዮ ኣብ ሓዘንተኛታት ገዛ፣ እቲ ሰብ ሕጂ እንታይ እዩ እቲ ውጽኢት ናይቲ ኩነታት እንተዘይተዛረብክዋ ሓይሽ። ምኽንያቱ ኣነ ባዕለይ ንርእሰይ ከድና ሽዑ ብጉያ ከድና ኣብታ ዝወደቐ እተን ክላስተር ምስ ከድና እሞ እቲ ብዓይንና ዝረኣናዮ ምስ ረኣና፣ this is it. Why፣ ንምንታይ ንሕዞ ነዚ ከተማ እንድሕሪ ክንከላኸሎ ዘይንኽእል ኮይንና ኢኻ ትስንብድ። ግን ከምኡ እዩ፣ ቃልሲ ከምኡ እዩ፣ ትሓልፋ ንጽብሒቱ ከም ዘይነበረ ትኸውን። ግን ከቢድ እዩ ነይሩ። እንደገና ካልእ ግዜ ይመጻ፣ ኣብ ሓንቲ ስድራ ቤት ኣብ ጉድጓድ ድኳዓትዎ፣ ጉድጓድ ኳዓቱ ከዓ ኢልናዮም እሞ ነፈርቲ ምስ መጻስ ኣብ ጉድጓድ ተኣትዉ። ኣብታ ጥቓ ጉድጓድ ዘላ ገዛ ሃሪማ ነቲ ጉድጓድ ትጸቕጦ። ብምሉኦም ንኸተውፅኦም ብደሓን ዝኾኑ ወፅኡ እንዳተማህለለ ኩሉ ሰብ ዋላ ሓደ ዝወፀ ኣይነበረን። ምልእቲ ስድራ ቤት ደቆምን ደቃን ሰበይቲ ገሊኣን ሰብኣያ ንዖም ኣፋንዩ ናብ ድኳኑ ንሹቕ ነይሩ። ጥቓ ገዝኡ ከም ዝወደቐት ፈሊጡ ብጉያ ይመፅእ። ደቁ ሓደ ክረክብ ኣይከኣልን ሰበይቱን። ሕጂ ዘስካሕክሕ እዩ ነይሩ። ብጣዕሚ ደስካሕክሕ እዩ ነይሩ። ሶ ግን ህዝብና ተፃዊርዎ። ህዝቢ ኣምሓራ ተፃዊርዎስ ዓመት ጌርናዎ። ስርዓት ኣምሓራ እዚ ሕጂ ዝጅሃሩሉ ዘለዉ፣ እዚ ትብሎ ዘለኻ ግፍዕን ታሪኽን እዩ ሰሪሑ ኣምሓራ ናብ ኤርትራ። ፍርቂ ሚልዮን ህዝቢ ኣጥፊኡ እዩ መንግስቲ ኣምሓራ። ነዚ ረሲዕና ሕጂ ከም ዘይተገብረ ጌርና ኣይንዝክሮን። ከማን ብሕልፊ ዘሎ ስርዓት ምስ ኢትዮጵያ ክሻረኹ ክትሪኦም ከለኻ ከይሕዝነካ እዩ። ቆልዓን ሰበይትን ነፂት እዩ፣ ንብረት ጠፊኡ እዩ። ቀፅል ደሓን፣ ብጣዕሚ ዘጉህየካ። እወ፣ ስለዚ እዚ ጉዳይ እዚ ከቢድ፣ ካብቲ እንታይ ኣጓኒፍካ እንዲኻ ኢልካ ዝኸበደ ትብሎ እንዲኻ ኣጓኒፍካ። እቲ ካልእ ኲናት መረብ ሓሊፍናዮ እንዲና። ዋይ፣ ቆጭጭ እኳ ይበለና። ኣነ ነግረካ ኣብኡ ደሓን በፅዐ ኢና። ኣነሲ ሚልዮን ዝመስሉ፣ ሚልዮን ኢኻ ኮይኑ ዝስማዕካ፣ እቲ 10,000፣ 20,000 ጦር ናይ ሰራዊት ወይ ብሚልዮን ድዩ መፅኡ ኢኻ ትብል ሽዑ። ግን that's it ማለት እቲ ኲናት ሲ ፅበዮ ወይ ክደፍኣና እዩ ወይ ክንደፍኦ ኢና። 40 መዓልቲ እውን ተኸራኺርናዮ ኢና። መረብ እታ ዝለዓለት ምክርኻር ናብ መረብ ከይኣተና፣ ቅድሚ መረብ ምእታውና ኣብ ናይ መንደፈራ ዶ ንጀምር? እንተ ደኣ ናይ ኲናት ኮይንና ከነዛረብ። እወ፣ ሓቅኻ። ኲናት መንደፈራ መንደፈራ ከመይ ነይሩ? ሕጂ ፅቡቕ። እታ ፀጥታ ምስ ወኪል ፀጥታ እንዴነ ዝጓዓዝ። ሕጂ ኣኼባታት ኣብ 77 ወርሒ 7 6 ኣቢሉ ዝተፈላለየ ኣኼባታት ሓደስቲ መሪሕነት ናይ ጀብሃ ከዓ ይመፁ። ገለ ነገር ንብል ማለት እዩ። መንደፈራ ንክትተሓዝ እዩ ምድላው ዝካየድ ዘሎ። ሕጂ በብቁሩብ እውን ሰራዊት እናተወሰኸ መፅእ። ደሓር እቲ መደብ ዳርጋ ከተማ መንደፈራ ምህራም ምዃኑ ኣፀቢቕና ንፈልጥ። ምኽንያቱ ወኪል ፀጥታ ከዓ ተዋህቦ መደብ ስለ ዝነበሮ፣ እቲ ዝመፅእ ሓደስቲ ሰራዊት በየን ቦታ ክሕዝ ከም ዘለዎ፣ ናይ ስንቁ ጉዳይ ይኹን ናይ ካልእ ይኹን፣ እቲ ዓድታት እውን ንሕና ፀጥታ እንቶም ኣብኡ ዘሎ ናብቲ ምምሕዳር ስለ ዝኾንና ንፈልጦ፣ ትመፅእ ጉጅለ፣ እቲ ሓንቲ ጋንታ ኣብቲ፣ እቲ ሓንቲ ገለ፣ እቲ ሓንቲ ገለ፣ ንመን ክትእዝዝ ከም ዘለዋ፣ ስንቅታታ ናበይ ክኸውን ከም ዘለዎ፣ እዚኢታት ምምሕዳር ስለ ዝነበረ ንከተማ መንደፈራ ምዃኑ ዋላ እኳ ካብቶም ኣብ ኣኼባ ተሳቲፍና ንፈልጦ ኣይንኹን፣ ርኡይ እዩ ነይሩ ንዓና። ሶ መንደፈራ ክትህረም ተብሂሉ፣ እታ ናይ ድሮ ምሸት ኣብ ዓዲ መንጎቲ፣ ዓዲ መንጎቲ ማለት ካብ መንደፈራ ዘይትፈልጥዋ ከይትህሉ ናይ 5 ኪሎ ሜትሮ ርሕቀት እንተልይዋ ወይ ተብዚሐያ ደሓን 6 ንበላ። ካብ ዓዲ ወግሪ ናብ መንደፈራሲ ዳርጋ ግራውቲ ቆፂርካዮ እንተሓልፈን ጥራሕ እየን። ሕጂ ኣብኡ ከለና እቲ ነታ ፎርቶ ዝድይቡ ተጋደልቲ ተዳልዮም ይረኣዩ ብሓፂር እቲ ምሸት። ሽዑ ኣስካላ መእተዊኦም ናብቲ ካንሸሎ ኹን፣ ናብቲ መካባብያ ኹን፣ ካልእ ኹን፣ ካበይናይ ገዛ ከም ዝኸደት ኣነ ፈልጣ። እቲ ሒዝዋ ዝኸደ ሰባት ወዲ እውን ካብቶም ቀንዲ ተሓባበርቲ ናቱ ኣስካላያ ሒዞም ኸዱ። ከይዶም ከይዶም እንዳልና ንኸይድ፣ ከምቲ ዳሕራይ ዝተሓበርናዮ፣ ንሶም ደይቦም ምስ ተዓወቱ፣ እቲ ተኣና ዝነበርና ከዓ ናብቲ ከተማ፣ እግሪ ፎርቶ ንክንከይድ እዩ ተባሂሉ እዩ ዝኸውን ንግምቶ፣ ግን ከምኡ ከምቲ ተጸበናዮ ኣይኮነን። ሶ ንሶም ኸዱ፣ ጽልምት ምሰለት ኸዱ፣ ተኹሲ ንሰምዕ። ተኹሲ ኣብ ማእከል ፎርቶ ንሰምዕ፣ መዓት ጠራራ። ተዓዊቶም ንብል፣ ከምኡ እዩ ዝመስለና። ሬድዮ እቶም ምሳና ኣሎ፣ እንተ ደይተጋግየ ወልደ ዳዊት ኣሎ፣ እታ ዘለናያ፣ ግን ደሓን እቲ ደረጋገጽኮ እንተተዛረብኩ ሕሸኒ። ንኣምን ተወልደ ብርሃን ትወኪል ኣሎ፣ ኣብቲ ጉዳይ ከዓ ፈልጦ እዩ። ሕጂ ዋ፣ እንታይ ኮይኑ ኢልና ንጽበ፣ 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 እቲ ሬድዮ ኮሚኒኬሽን ኮምፕሊትሊ ዳርጋ ይቕህም። እቲ ጥይት እውን ጠጠው ብል፣ "What's going on?" ንብል እቶም ውሽጡ ደይንፈልጥ። ፍርቂ ለይቲ ሓልፍ፣ ንሕና ምንቅስቃስ ይኹን ናይ ካልእ ምንቅስቃስ ናብኡ ገጽ ከዓ ኣይነበረን። ብሸነኽ ኔው ምዕራብ ወገን ብኹዶ ፈላስታት ነቲቦ ንኻልእ ቦታ ዝኸዱ ርእሶም ዝኸኣሉ ብኔው እዮም። ንሕና ሕጂ ምዕራብ ኢና ዘለና። ምብራቕ ዘለዉ ኣለዉ፣ ንሶም ኣብ ጽሑፋት ደንብቦ ኣሎ፣ ካብ ገለ ሰባት እውን ዳሕራይ ተሓበርክዎ ኣሎ፣ እቲ ኲናት ከመይ ከም ዝኸደ። ሕጂ እታ ቀንዲ ኲናት ግን እታ 38 ድዮም 40 ተጋደልቲ ናብ ፎርቶ ቅድም ክኣትዉ እሞ ንሶም ክቋጻጸርዋ፣ ፎርቶ ምስ ተቋጻጸርካ ሽዑ ከቢድ ብረት እውን ተደይብ ወይ እውን ኣብኡ ኣሎ ከቢድ ብረት ናይ ጸላኢ እውን ነቲ ዝተሓተ መደበራት ናይ ቲቦ፣ ናይ እንዳ ፖሊስ፣ ናይቲ እንዳ ሳን ጆርጆ ኹን ገለ ኹን ንዕኡ ነቲ መደበራት ጸላኢ ዘለዎ ኮታ ነቑጣታት ንዕኡ ንክትሃርሞ ቀሊል ይኸውን፣ ህጁም ኣቲኻ እውን ክትዕወተሉ ትኽእል ዝብል መደብ፣ ከይተዓወተ ትርፍ። እዚ ግቡእ መጽናዕቲ ተገይሩሉ ነይሩ ዶ መስለካ? ግቡእ መጽናዕቲ ተገይሩሉ ነይሩ ዶ መስለካ? መቸስ ኣብኡ እንድዩ። ሕጂ ኣነ ነዚ ነዊሕ፣ ማለት ዝተፈላለዩ ሰባት መጽናዕቲ ዝጸሓፉ ኣለዉ ሰባት ዝተፈላለዩ። ሰመረ ተስፋ ንኣብነት ኣብ መጽሓፉ ኣብታ ዋሕ ዘንጊ ዝብላ፣ ብዙሕ ዝጸሓፉ ኣሎ። ነይሩ ከዓ ብሸነኽ ምዕራብ ኣፍልጦ ካበይ ረኺቡ ኣይፈልጥን። ኣብታ ኣኼባ ደይምስምማዕ ከም ዝነበረ ነቲ ስትራቴጂ፣ እዚ ጉጉይ እዩ፣ በዚ ቁጽሪ እዚ ጥራሕ ኣቲና ሓደጋ ክመጽእ ይኽእል እዩ ዝበሉ፣ ሕጂ ኣነ ድብሎ ዘለኹ ኣይኮንኩን፣ እቲ ደንበብኮ እየ ዝዛረብ ዘለኹ። ንኣምን ተወልደ ብርሃን ሓደ ሓደ ማለት ኣብዚ ቀረባ እዋን ሕጂ ነዚ ናይ መልኣክ መጽሓፍ ደልዮ ነይረ ቅድም፣ ኣብኡ ሲ ቁሩብ ክትንክፎ ዝኽእል ዝተረጋገጸ ዝብል ነይሩ፣ ግን ዝተረጋገጸ ክኸውን ስለ ዘይክእል፣ ኩሉ ሳዕ ዳሕር እቶም ተዋስእዎ በዓል ወልደ ዳዊት ተሰዊኦም ስለ ዘለዉ፣ ስዒድ ሳልሕ ባዕሉ ስዉእ ስለ ዝኾነ፣ እቲ ስትራቴጂ እቲ ከዓ ናቶምን ናይ ዶክተር፣ ናይ ሞቶ ኣለቃ በረኸትን ስትራቴጂ መጽናዕቲ ተባሂሉ እንድዩ ዝጽዋዕ። ሕጂ ኣፕሩቭድ ኮይኑ እዩ ብመሪሕነት ናይ ኣባል ገድላዊት ባይቶ ነይሩ እዩ ኣብቲ እዋን እቲ፣ ግን ምናልባት እቶም ካብቲ ዘለና ሓበሬታ ድሓን ከካፍል፣ እቲ ንዓ ኣብቲ ውሽጢ ኮይኑ ሓበሬታ ክህቦምን ክቕበሎምን ኩሉ ነገር ከሳልጠሎም ኢሉ ተጸበይዎ ኣይሰርሐትን። ስለዚ እቶም ተጋደልቲ ምስ ኣተዉ እውን ዝግብኦም ተቓሊሶም እዮም ኣብኡ ብቡምባ ኹን ብኻልእ ኹን፣ ግን እቲ ተጸበየ ዓወት ኣይተረኽበን። ሶ ሓያል መስዋእቲ ርክብ። ሕጂ ኣነ ኣብ ደየድሊ ክንድዝዮም ተሰዊኦም ገለ ኢሉ ምዝራቡ ትርጉም የብሉን። ሊስታ ኣለኒ ናይ ኣብ መንደፈራ ሙሉእ ተሰውኡ ከንብቦ ዝደሊ ሰብ ኣብ መጽሓፍ እውን እጽሕፎ ኣለኹ። ሕጂ እዚ ዝርዝር እዚ ዕላዊ ዝርዝር ናይ ተጋድሎ ሓርነት ኤርትራ ሰውራዊ ባይቶ እዩ። ኣብታ ፎርቶ ምዃኖም ኣይገልጽን እዩ። ብድብድቡ ከተማ መንደፈራ ነጻ ኣብ ምውጻእ ዝተሰውኡ 193 ሰብ እዩ ተሰዊኡ ጠቕላሉ። ናይዚኦም እዚ ኩሎም ግን ናይታ ኣስማታን ቀዳመይቲ ኲናት ጥራሕ ኣይኮነን። ቀዳመይቲ ኲናት ዝወሰደቶ ምናልባት ፍርቂ ክኸውን ይኽእል እዩ። ፍርቁ ከዓ ኣብቲ ድሕሪኡ ዝመፀን ኣብ መንጎ ዘጋጥም ዝነበረን ክኸውን ይኽእል እዩ። መብዛሕትኡ ግን ኣብታ ቀዳመይቲ ዝጠፍኡ እዮም። ናይ ክንደይ መዓልቲ ውግእ እዩ ነይሩ? ሓንቲ መዓልቲ፣ that's it። በቃ ንሳ ዳን። ፖርቶ ንግሆ ንምሓዝ ተጀሚራ፣ ምፍታን? ምሸት ተጀሚራ፣ ለይቲ ተኻይዳ፣ ንግሆ ክወግሕ ከሎ ተወዲኣ። ምኽንያቱ እቶም ንቲቦ ዝኣትዉ ክኣትዉ ኣይከኣሉን። እቶም ነቲ እንዳ ካቶሊክ ገለ ዝበሃል ኣሎ ክኣትውዎ ዝግብኦም ክኣትዉ ኣይተኻእለን። ምኽንያቱ እታ ቀንዲ ስትራተጂ ስለ ዘይተታሕዘት፣ ጦር ከኣ ፍናን ረኺቦም። ብሓጺሩ ኮማንድስ ኣለዉ፣ ካልኦት ፖሊስ ኣለዉ፣ ዝተፈላለየ ኣሎ። ሶ ኣይተዓወተን። እኹል ሰራዊት ነይሩ ዶ? ኣይመስለንን። ምኽንያቱ ሕጂ ክገልጸልኩም እየ፣ ብታ ካልኣይቲ ኲናት ተዓጻጸፈ ሰራዊት እዩ መጺኡ፣ ናይ ጀብሃ ተዓጻጸፈ ከቢድ ብረት እዩ መጺኡ። ኣብኡ እንድሕር ቅጽል ደሊኻኒ። ሕጂ ኣብ መንጎ ጽቡቕ ዕድል ትንፋስ ክትበና ንኹልና ዝኸኣለት ዓዲ ዃላ ተታሒዛ። ዓዲ ዃላ ምስ ተታሕዘ ሽዑ በቃ ኣትሊስት ከማንሲ ፍርቂ ጎኒ ኢና፣ ፍርቂ ጎኑ እቲ ሰብ ተሓጒሱ። በቲኣ ክሓዝን ከሎ በቲ ኸዓ ታሕጓስ ኮይኑ። ዓዲ ዃላ ዝወሰደ እሳ እውን ክሳራ ኣየምፀአትን ማለት ኣይኮነን። ብጠቕላላ ግን ምስቲ ዓወት ፈፂሙ ዘይመጣጠን እዩ። ስለዚ ድሕሪ ክልተ ሰሙን ግን ዘገርም እዩ፣ ጀብሃ ርኢናያ ዘይንፈልጥ 82 ሃውን 120 ሃውን ቀደምሲ ከምኡ ዝበሃል ኣብ ሰራየ ወይ ናብ ከበሳ ደይቡ ዝፈልጡ እንተልይዎም ካልኦት ሰባት I don't know። እንተደይኮነ ኣካል ዝበሃል ናይ ጀብሃ ከበድቲ ብረታት መፂኡ ካብ ዝተፈላለዩ ሓይልታት ከዓ መፂአን፣ ብዝያዳ ከዓ ካብ ሓማሴን ይኹን ካብ ካልእ እቶም ፉፉፍ ዝብሉ በዓል ኣሽመላሽ ጎይትኦም ንሳቶም ባዕሎም ርእሱ ኣሽመላሽ ጎይትኦም ኮማንድስ ዝነበረ እዩ። እዚኦም እዚኣ እንታይ ኣላታ እንዳሉ፣ መንደፈራሲ መሓዝ ስኢኖማ እንዳሉ እንዳፈከሩ መልኣከ ተኽለ ብኡ እዩ መፂኡ ንዖም ኩሎም ጠርኒፉ ይመፅእ። ብሓፂሩ ኣብ ዓዲ ዝበሃል ቦታ ኣብኡ መደበር፣ ማለት እቲ ብሬድዮ ኮሙኒኬሽን ገለ ናብኡ ገብሩ። ካብኡ ፅቡቅ ዕድል ወኪል ፀጥታ፣ ምስ ወኪል ፀጥታ እንዴነ ብሸነኽ ምብራቕ ወገን፣ I mean ብሰሜን ብመንደፈራ በስመራ ደእቱ ንመንደፈራ ቃኘው ዝበሃል ቦታ ኣሎ። ብኹይንኡ ዘለዋ ሓይልታት ንዐአን ናይ ስንቀን ይኹን ናይ ጠያይትን ይኹን ናይ ሎጂስቲክስ ናተን ወኪል ፀጥታ ስለ ዝተመደበ፣ ንሰን ከዓ መብዛሕትአን እዘን ካብ ሓማሴን ዝመፃ ዝበልክወን ናይ በዓል ኣሽመላሽ ጎይትኦም ገለ ዘለወን እየን። ሕጂ እሰን ምስ መፃ፣ ህጁም ንኽእቶ ብሰለስተ ወገን ተደይተጋግየ፣ ሓደ ብምብራቕ፣ ምብራቕ ማለት እዚ ብኹደ ፈላሲ ብተኸላ ኣቢልካ ማለት እዩ። ብምዕራብ ከዓ እቲ ናይ በዓል ፎርቶ ዝበልናዮ ብሸነኽ ምብራቕ ዘሎ ዓዲ ወግሪ፣ ብሸነኽ ዓዲ መንጎቲ፣ ዓዲ ሓረድ ገለይታት ዝብልዎ። ሕጂ ንሕና ዝነበርናዮ ወገን ወኪል ፀጥታ ማለት እዩ። ኣነ ንሕና ክብል ከለኹ ወኪል ፀጥታ ማለት እዩ። ኣነ ወኪል ፀጥታ ንኣምን ተወልደ ብርሃን ምስኡ ዘለናዮ ንሕና ከዓ ብወገን ናይ እዛ ናይ ቃኘው ኩይኑ ዘለዋ ዓድታት ኣብኡ ካብኡ እዩ እቲ ምብጋስ ነይሩ። ሕጂ እሶም ተገምጊሞም ሓዲሮም በዓል ኣሽመላሽ ኣብ ቃኘው ኣለዎ እቶም ጦር። ኣብታ ጥቕኦም ተገምጊሞም ሓዲሮም ብለይቲ ህጁም ንኽጅመር። እዚ ኮይኑ ከብቅዕ ግን ለይቲ ጦር ቀዳማይ ነገር ብሃውን ልቦም ጠፊእዎም ይቐንዩ። ብ120 ሃውን እንዳሃረሞም። ብድሕሪኡ እቲ ቁፅሪ ይፈልጥዎ እዮም፣ ንገሮም እዩ በቲ ገባር ዝኣቱ። ነፍሲ ወከፍ ዓዲ ናይ ከባቢ መንደፈራ ተጋዳላይ ኣይነበረትን ዝኾነት ዓዲ። 100 ብቲ፣ 200 ብቲ፣ 300 ብቲ ዳርጋ ክትብሎ ትኽእል። ድሓር እቲ ቁፅሪ ኣብቲ እዋን እቲ ዋላ ሓንቲ ብርጌድ ወይ ክልተ ብርጌድ፣ ብርጌድ ደረጃ ኣይኮነን ሽዑ፣ ቦጦኖንታት ሰለስተ ኣርባዕተ ብርጌድ ዋላ ኮና ሲ ብዙሕ እዩ ዝመስለና ኣብቲ እዋን እቲ ሽዑ። ሕጂ ነፍሲ ወከፍ ዓዲ ተኸቢቡ፣ ተኸቢብና ከም ዘለና፣ ተኸቢቦም ከም ዘለዉ ጦር ፈልጡ። ጦር ጥራሕ ዘይኮኑ ኮማንድስ ኣለዎም፣ ፖሊስ ኣለዎም፣ ኩሉ ኣለዎም። እቲ ምምሕዳር ባዕሉ ብዓቢኡ። ሕጂ ተኸቢቦም ከም ዘለዉ ምስ ፈለጡ፣ ሬድዮ ዳሕራይ ኣብቲ ናይ እንዳ ፖሊስ እንዲና ነቑጣ ሒዝና ኣብኡ ዝረኸብናዮ ዝተፈላለየ ናይ ቴሌግራማት ከይተረፈ ኣብኡ ጸኒሕና እዩ ገዲፎሞ፣ ጠንጢኖሞ ድሃደሙ። ሕጂ እንታይ እዩ ዝብል፣ ተኸቢብና ኢና ዘለና፣ ብኸቢድ ብረት ከዓ ንህረም ኣለና፣ ረዳት ስደዱልና ብሉ ነስመራ። ክልተ ቴሌግራም ኣነ ብዓይነ ዝደንበብክወን ኣለዋ። ይመፀኩም ኣሎ ረዳት ሽከቲ በፂሑ ድብል። ሽከቲ ሕልሚ እዩ ኢትዮጵያ ክትበፅሕ ኣብቲ እዋንቲ። ኣስመራ ተኸቢባ እያ ዘላ ክሳብ ኣፍ ደገ። ሕጂ ሓስዮም እዮም ከምኡ ዝብልዎም ዘለዉ። ንሶም እውን ክጠፍኦም ኣይኽእልን እዮም። ኣስመራ በፂሖም ዝመፁ እዮም። ንደሓን እዋን ብኮለኛ ገይሮም ማለት ገለ ክጠፍኦም ኣይኽእልን እዩ። ስለዚ ሓሶት ምዃኑ ንዕኦም ርኡይ እዩ ነይሩ፣ እታልዎም ከም ዘለዉ። መወዳእታ በቃ ኣኺልና እዩ ንሕና፣ ክትሓዝ እዩ እዚ ከተማ፣ ክኣትውዎ እዮም፣ ንገብሮ ንገሩና ብሉ። I'm telling you፣ በኣምሓርኛ ኣንቢበ እየ። እግዚኣብሔር ያድናችሁ። ክትገብርዎ ትኽእሉ ግበሩ፣ ድላይኩም ግበሩ ብልዎም። እታ ትግሪ ኣምሓርኛ ዳ ሕጂ ክዝክራ ኣይክእልኒ። እግዚኣብሔር ይርዳእኩም፣ ካብ ሕጂ ድላይኩም ግበሩ ብልዎም። ሽዑ ኣኼባ ጽውዑ። ኣኼባ ኩሎም ጽውዑ፣ እንዳ ፖሊስ፣ እንዳ ገለ፣ እንዳ ገለ ኩሎም ጸዋውዑ። ሽዑ ኣለዎም ዝመርሕዎም፣ ደቂ ሃገር እውን ኣለዎም፣ ጽቡቕ ክስታይ ክነግርዎም ዝኽእሉ። እምበኣር ብርባ ርባ ተኸላ ጌርና ንኺድ፣ ንመረብ ሰጊርና ንኺድ ንዓድዋ ገጽና ብሉ። ሕማቕ ዕድል ጽርግያ ጽርግያ ከይከዱ፣ ዋላ እንዳተተኾሱ ጽርግያ ጽርግያ ከይከዱ፣ ዓዲ ኳላ ተትሒዝዎም እዩ ዘሎ። ሓልፍዎ ኣይክእሉን እዮም። ብመረብ ገይሮም ክኸዱ፣ እግሪ እግሪ ከዱ። ኣብኡ ሽዕኡ ደጋጠመ ብዙሕ ነገራት እዩ። ምሸት ደርጓዕጓዕ ተሰሚዑ፣ እንታይ እዮም ዝኸዱ ዘለዉ ተብሂሉ፣ ብከባቢ ምብራቕ ዝነበራ ብኩደ ፈላስታት ተኸላታት ዝነበራ ተጋደልቲ ይስዕብኦም ክሳብ መረብ ውግእ ኸውን። ኣብኡ ዝነበሩ እንተድውሉ ኣለዉ ዝፈልጦም ኣነ ክልተ ሰለስተ ሰባት ምድዋል የለን ኣብታ ሕጂ። ኩናት እቲኣ ዝነበሩ። ምድዋል የለን ኣብዎም እንድሕር ኮይኑ ሓቆም እዮም። እወ፣ እወ፣ ደሓን ጽቡቕ ኣለኻ። ክሳብ ሕጂ ስለዚ፣ እወ። ቦኽሪላ ኣብ ክሊ ጸጥታ ሽጉጥ ኢኻ ትሕዝ ነርካ ማለት እዩ፣ ካላሽን ኣይዓጠቅካን። ኣይ፣ ወረ ቦምባ ጥራሕ ትሕዝ ነይረ። ካላሽን ትሕዝ እምበር። ወኪል ጸጥታ እንዴ? ወኪል ጸጥታ እኮ ሓለዎ ንሕና ኢና። እወ፣ ግን መብዛሕትኦም ሽጉጥ እዮም ዝሕዙ ነይሮም። ኖ፣ ኖ፣ ወኪል ጸጥታ፣ እወ። ሕጂ ዳሕራይ ምክትል ምስ ኮንኩ ክሕዝ እየ፣ ኣጆኻ። እዚ ከሎ ክትነግረና ጸኒሕካ፣ ሓንቲ ጥይት ኳሕ ዘበልካ ኣይነገርካናን። እንታይ ኣምሲለ? መረብ እንድየ ጽበ ዘለኹ። ንመረብ ዓቒረዮ። መረብ ክነግረካ እየ፣ ደሓር ኣብኡ ክንበጽሕ ኢና። ሕራይ፣ ሕጂ መንደፈራ ከመይ ኮነት መጨረሽኡ? መንደፈራ ተታሒዛ እንድዩ፣ ሽዑ መወዳእትኡ ከይዶም ሃዲሞም ጦር መንደፈራ ዎክ ኢን ጌርና ንኣቱ። እዚ 77 ኢኻ ትዕል፣ 77 ኢኻ ትዛረብ ዘለኻ ሕጂ? 77 ወርሒ 7፣ 8፣ ወርሒ 8። ሕራይ። መንደፈራ ጽቡቕ ዕድል፣ ከምኡ ኢለ ዝገጠምኩላ ኣሎ። መንደፈራ ኣይትድፈርን እያ ተብሂሉ እንድዩ፣ መንደፈራ እንድዩ። ሕጂ ግን መንደፈራ እቲ ቅድም ምእታው ከሊኣቶ ነቲ ሰራዊት፣ ፎርቶ ምእታው ከሊኣቶ ንሰራዊትና፣ መወዳእትኡ ግን እልል እንዳለት መንደፈራ ተቐቢላትና ብሓጺሩ። ብኻልእ ኣዘራርባ እልል እንዳለት። ሰላም፣ ብዘይ ሓደ ደም ክትብሎ ትኽእል፣ ማለት ደም ፈሲሱ እንዲ ቅድሚኡ፣ ግን እታ ናይ መወዳእታ መዓልቲ ግን ሃዲሞም ንሳቶም ተማረኹ መጺኦም ርእሶም ሒዞም ጽርግያ ንህዝቢ ከም ዝረኣዩ ተገይሩ እዩ ሽዕኡ። ሕጂ መንደፈራ ክልተ ሳዕ ተረእያ። ቀዳማይ እግራ ሓደገኛ ነይሩ፣ ካልኣይ እግራ ግን ጽቡቕ ዕድል ተረኺቡ ብሰላም ተትሒዛ መንደፈራ ብሓጺሩ። ብድሕሪኡ ሪግሩፕ ገይሮም ኣይመጹን ተመሊሶም ኣምሓራ? Yes, they will. ሕጂ እንታይ ዝኸውን፣ ዓመት ልክዕ መንደፈራ ነጻ፣ 11 ወርሒ፣ ዓመት ዳርጋ ኮይኑ ኩሉ ኩሉ። ድሕሪኡ እዚ ናይ ሶማል ኩናት ደርጊ ይዕወት። ኣብ ሶማል ደርጊ ምስ ተዓወተ፣ ኩሉ ሓይሉ ወደ ሰሜን ጦር ግንባር ይብል። ያ። ስለዚ ብሰለስተ፣ ብኣርባዕተ ዳርጋ ክትብሎ ትኽእል፣ ብኣርባዕተ ቦታታት ሓይልታቱ ንኤርትራ ሙሉእ ንምሓዝ ይዳሎ። እቲ ቀዳማይ ብዛላምበሳ እዩ። ብዛላምበሳ ዝኣቱ ሓይሊ፣ ብግርሁ ስርናይ ዝኣቱ ሓይሊ ማለት እዩ። እዚ ግብሪ ሓይሊ 501 ተባሂሉ ዝጽዋዕ፣ ክሳብ ኣርባዕተ ሓሙሽተ ክፍለ ጦር ዝሓዘ፣ 20,000 ዝሓዘ ሰራዊት ዳርጋ ክትብሎ ትኽእል ኢኻ። እቲ ካልኣይ ብናይ ጾሮናታት ኣትዩ ናብ ደቀምሓረ ምስ ተሓደ ዝጽንበር እዩ። ብድሕሪኡ ብዓድዋ ከዓ ንመረብ ሰጊሩ፣ ንዓዲ ኳላ ጥሒሱ፣ ንመንደፈራ ጥሒሱ ኣስመራ ዝኣቱ እዩ። እዚ ንዓና ኣጋጢምና። 503 ዝበሃል ብኮሎኔል ካሳ ዝምራሕ ካብ ዓድዋ ዝነቐለ ገለ ዝበሃላ ዓድታት ናይ ዶብ ናይ ትግራይ ጥሒሱ ናብ መረብ ሰጊሩ። ግን ብሽዑ ተጋደልትና እቶም ኣብኡ ዝጸንሑ ተጋደልቲ ዝከኣሎም ፈቲኖም እዮም። ከም ሽሾ ዝመጽእ ብነፈርቱን ብታንክታቱን ጥሒስዎም ግን መረብ ሰጊሩ ይኣቱ። ሽዑ ኩልና ንሕና መንደፈራ ዝጸናሕና ሰራዊት ካብ ቅድመ ግንባር እውን ብርጌዳት ካብ ኣከለ ጉዛይ እውን ገለ ቦጦሎንታት ማለት እዩ፣ ቦጦሎኒ ሽዑ ኩልና ናበይ ንኸይድ? ንመረብ ንክሳድ ዒቃ። ንሕና ለይቲ ኢና ኣቲና ንክሳድ ዒቃ። ኦኬ፣ ሓንሳእ እሞ። ዒቃ ማለት ካብ መረብ መጀመርያ ትረኽባ ነቑጣ ማለት እዩ። ሓንሳብ ክቡራን ሰማዕትና፣ ምስ ብዙሕ ይቕሬታ ሕጂ እውን ዘይሓሰብናዮ ቴክኒካል ፕሮብለም ስለ ዘጋጠመና ካብ ዓቕምና ንላዕሊ ኣብዚ ኣነ ክገብሮ ዝኽእል የለን፣ ወይ ከዓ ኣብዚ ቴክኒሽያን ሰንበትን ቅዳምን ስለ ዘየለዉ፣ ንዓይ ኣዕሪናዮ ኢሎምኒ እዮም መፅኤ። ምዃኑ እቲ ናይ ቴሌፎን ንዓይን ግርማይን ዘራኽበና ተዓርዩ ኣሎ። እቲ ላይን እውን ተኸፊቱ ኣሎ። ከምዚ ሓደ ወዲ ኣትዩ ዝሕብረና ዝነበረ ዓንተወይ። ይኹን እምበር ትሰምዕዎ ስለ ዘየለኹም ይመስለኒ ክትድውሉ ትኽእሉ የለኹምን። ኣብ ዘይኮነ፣ ተቐላጢፍና ኣብ ስኒትና ከም ዝውፅእ ክንገብሮ ኢና እሞ ሽዑ ኣብኡ ኣብቲ ፖስት ምስ ኮነ ኣብ ስኒትና ዝሰምዕዎ፣ ይቕረታ ከዓ ሓትት። ቀጽል፣ ግርማይ። ጽቡቕ። ስለዚ፣ እቲ 503 ዝበሃል እዩ ናባና መፅዩ። 501፣ 2፣ 3፣ 4፣ 5 ተባሂሎም እዮም ዝፅውዑ። እቲ ሓሙሻይ ብባፅዕ ገይሩ፣ በስመራ ገይሩ ንኸረን ዳሕራይ ድኸይድ ማለት እዩ። ገና ኣብኡ ኣይበፅሐን ኣሎ። እቲ ናህና፣ ናይ ካብ ዓድዋ ነቒሉ ንመረብ ሰጊሩ ንሕና ድፋዕ ሒዝና ንፀንሖ ኣብ ክሳድ ዒቃ። ክሳድ ዒቃ ማለት እታ ናይ መጀመርያ ነቑጣ መረብ ምስ ሰገርካ ጎልጎል ኩለን ወዲእካ ትረኽቦ ጎቦታት እዩ። ሕጂ እታ ክሳድ ዒቃ ካብ ብድሕሪ እቲ ጎቦ ዘላ ንእሽተይ ከተማ እያ። ሕጂ ንሕና ኣብቲ ድፋዕ ካብ 5 ኪሎ ሜትሮ በዚ፣ 5 ኪሎ ሜትሮ ኸውን በዚ ሓደ ወገን ልክዕ ነታ ጽርግያ ትኸይድ ንመረብ ዓቲቕናያ ቦታ ሒዝና ንሓድር። ንግሆ ኣይመፀን፣ ኣብቲ ጎልጎል ኮፍ ኢሉ ቴንድኡ ተኸይዱ። መደፍዓቱ ኹን፣ እዚ ፋሉል ዶ ትብሎ፣ ሃውናት ዶ ትብሎ፣ ታንክታት ዶ ትብሎ፣ እዚ ዘይበሃል ውሒዙ መረብ ሰጊሩ ኣብቲ ጎልጎል ብምሉእ የራግፎ። እንታይ ደራግፍ ዘሎ ኢኻ ዝገርመካ። ሕጂ ዳርጋ ሰለስተ ኣርባዕተ መዓልቲ ከራግፍ ጥራሕ ቀንዩ። ሕጂ ክትሃጅሞ ኣይትኽእልን ኢኻ፣ ምኽንያቱ ክንድቲ መድፍዓቱን ሃውናቱን የብልካን ኣብቲ እዋን እቲ። ካላሽናትናን እዘን ቢቴን ነይረን ሓንቲ ክልተ ገለ ዝስማዓ ብማዕዶ፣ ተደይኮነ ከቢድ ብረት ናህና እውን ዝመፀ የለን ኣብቲ ቅድመ ግንባር። ሕጂ እቲ 120 ንመንደፈራ ነፃ ደውፀ የለን፣ ከይዱ እዩ ንባርኩ ተመሊሹ እዩ ወይ ንድብሎ እምበር ኣይረኣናዮን ንሕና ኣብኡ። ሕጂ ንሕና ህጁም ምስ ጀመረ ደርጊ ብጣዕሚ ለይት ስማዕ ብደይ ዕረፍቲ እዩ ተኹሲ ነይሩ፣ ብደይ ዕረፍቲ። እቲ ተኩሽካ እውን ኣይትውድኦን ኢኻ። ጠያይት ብድሕሪት ክስንቑኻ እንተደይ ኮይኑ፣ ኣሽሓት እዮም ከም ውሕጅ ዝመፁኻ። ሽዑ ነቲ ጎቦ ክስንቑና ፈቲኖም፣ ግን ንሕና ስለ ዝኾነ ዝለዓለ ስትራቴጂ ጽቡቕ ሒዝና ዘለና ብምሉኡ ንመልሶም። ድሕሪ ሳልስቲ ይመፁ ንመልሶም። ድመውት ይመውት ኣብቲ ጎልጎል ሞይቶም ሬሳታት ትሪኦም ድሕሪ ውርድ ዘሕስካሕካ እዩ። ደርግ እንታይ ብሰብ ዝፃወት ኢኻ ትብል ኣብቲ እዋን እቲ። ድሓር ግን ኩሉ ሓይልታቱ፣ ወሳሲኹ፣ ገሊኡ ወሲኹ፣ ተንክታቱን ነፈርቱን ናባና ኣድሂቡ ኣብ ልዕሌና እናዝነበ፣ ደፊእና ነቲ ንክሳድ ዒቃ ተእቱ ጽርግያ ደፊኡ ሰንጢቑ ኣትዩ ንእንዳ ገርጊ ገጹ የጉዕዘና ብሓጺሩ። ሽዑ ዳግማይ መከላኸሊ ድፋዕና ንሕዝ ኣብ እንዳ ገርግሽ ተባሂሉ ዝበሃል ቦታ የማኑ ጸጋሙ ማለት እዩ። እቲ እንዳ ገርግሽ ሓንቲ ጎቦ ቤተክርስትያን ዘላታ እያ። ሕጂ ኣብቲ ጎቦ እንዳ ገርግሽ ንሶም ደካይዱ በዓል መልኣከው መፅኡ ሽዑ ወልደ ዳዊት፣ በዓል ስዒድ ሳልሕ፣ እዚኦም ኣብርሃለይ ክፍለ፣ እዞም ኣለዉ ዝበሃሉ ሽዑ ነቲ ኩናት ደካይድዎ ኣብኡ ኣብቲ እንዳ ገርግሽ እዮም ነይሮም። ግን ነፋሪት ንሶም ነፋሪት ንሰማይ እንዳጠመቱ ምድሪ እንዳጠመቱን እዩ። ሶ እንደገና ደርጊ ኣብኡ እውን ዳርጋ ሰሙን ዝያዳ ተኸራኺርናዮ። እንደገና ደፊእና። ምስ ደፋኣና፣ እታ ሓንቲ እተርፈና ቅድሚ ዓዲ ዃላ እግሪ ዓዲ ኮቶ እዩ። ኣብ እግሪ እዩ ኸዓ እምበር ኣብቲ ጎቦ ኮይንካ እውን ኣይተድምዓሉን ኢኻ። ኣብ እግሪ ቦታ ሒዝና። እዚ እግሪ እዚ ንብሎ ዘለና ሕጂ፣ እዚ ትማል ወያነ ንዓዲ ዃላ ንኽድይቡ ዓዲ በጊዖ ተባሂሉ ዝዝረበሉ ኲናት ልክዕ ኣብኡ እየ ዝዛረብ ዘለኹ ሕጂ። ሕጂ ጀብሃ ብምሉኡ እቲ እግሪ ንሕዞ። የማን ጸጋም ናብታ ንዓዲ ኮቶይ ተውጽእ ጽርግያ ንዓዲ ዃላ። ኣብኡ እውን ሬሳ ንሬሳ እዩ ደርጊ ኮይኑ። ኣነ ኣብ ሓንቲ ርባ፣ ኣንታ ንጉየዮም ሃድሙ ኣለዉ ኢልና ኣብ ሓደ ርባ ከይድናሲ፣ ኣብቲ ርባ ድሞቱ ተጎግዮም ምስ ረኣኹነ፣ ዋ፣ ከም ሰብ ትሰክሕ ኢኻ። ከም ሰብሲ፣ ዋ፣ this has to stop ኢኻ ትብል። ግን ኲናት ኲናት እዩ። ሶ፣ ተዓዊትናሎም እዩ ዝመስለና። ንሕና እቲ ድሞተ ሬሳን ገለን ክትሪኦ ከለኻ፣ ምስቲ ቁጽሮም ኣወዳዲርካ ግን፣ ፈጺሞም ከኣ ሬስኦም ኣየልዕሉን እዮም። ፈጺሞም ሬሳ ኣልዒሎም ክኸዱ ኣይረኣናን ንሕና የማን ጸጋምን እዩ። ጠንጢኖም እዮም ዝኸዱ። ንቕድሚት ጥራሕ ንሶም ከመይ ገይሮም ንዓዲ ዃላ ድይብዋ እዩ። መወዳእታ ከኣ ደይቦማ። ዓይንና እንዳረኣና፣ እዝንና እንዳሰማዕና፣ ነታ ጽርግያ ፈንጢሶም ከይዶም፣ ንሕና ድሕሪት ተሪፍና። ከይዶም ፈንጢሾም ኣትዮም። ሽዑ ንላዕሊ ያላ ውጹ ብሉና፣ ላዕሊ ንወጽእ ኣለና ኣብቲ ከባቢ ናይ ዓዲ ዃላ። ታንክታት ኣቶምኒ ንውሽጢ ዓዲ ዃላ ይኣቱ። እንዳረኣናዮ ኣብ ጸሓይ ዕራርቦ። የማን ጸጋም ዘሎ ዓድታት እተን ኣንስቲ ኡይ ይብላ ብኣና። ኣበይ ደኣ ክትኣትዉ ኢኹም ሕጂ እዚ ኩሉ ዝኣቱ ዘሎ ታንክታትን መዳፍዓትን? ኣበይ ክትኣትዉ ኢኹም? ግዲ ይብልክኒ። መሬትና ሰፊሕ እዩ ንብለን ከዓ ንሕና ቆጭጭ እኳ ይበለና ብእውነት። ሶ ዓዲ ዃላ ተትሒዙ። ሽዑ ጉየዩ መንደፈራ መታን ጎዮም ከይኣትውዎ ተብሂልና፣ ድርኮ ዝበሃል ቦታ ኣሎ፣ ተጠዊና ናብኡ ንመጽእ። ኣብቲ እምኒ ሓይሊ ጎል ዳርጋ ክትብሎ ትኽእል፣ ኣብቲ ጎላጎል ናይ እምኒ ሓይሊ ኣብኡ ንሕዝ። ኣብዚ ሒዝና ሕጂ ንመን ኢና ክንዓግት ገለ እንዳበልና ከለና፣ ደርግን ጽብሒቱ ድዩ ኣብ ሳልስቱ ቦሎኽ ኢሉ መጽእ። ለመም እንዳለ መጸና ብግራት ግራት። ፈንዎ ይኺድ። ንመንደፈራ ይብሉና፣ የማን ጸጋም ገዲፍናሉ፣ ጽርግያ ሒዙ መንደፈራ ብነጻ ይኣቱ። መንደፈራ ዝተኸላኸሎ ሰራዊት የለን። ሃንደበት እዩ፣ ሃንደበት ኣይኮነን። መቸስ በዓል መልኣከ ሽዕኡ ቀዲሞም ኣትዮም ቀቅድሚ ጦር ምእታዉ፣ ያላ ኣውጽእዎ፣ ሆስፒታል ይኹን ካልእ ይኹን ያላ ኣልግስዎ፣ ደርጊ ኣትዩ፣ ክሕዞ እዩ ጽርግያታት። እዎ፣ ካብ መኽሰቡ ክሳርኡ እዩ ዝበዝሕ እንድሕር ኣብኡ ገጢምካዮ ከም ትብሎ ዘለኻ። ልክዕ እዩ። ስለዚ እቲ ስትራቴጂ ካብ ክሳራ፣ ካብ ሞትን ካብ መስዋእትን ንምድሓን ዝተገብረ እዩ። ክሳራ፣ እወ። መስዋእቲ ኣብ መንደፈራ መስዋእቲ ክግበር ኣይተደልየን። ዋላ ዓዲ ዃላ እውን። ብሓጺሩ ኣብ እምኒ ሓይሊ ንዓና ሓዙ ኢሎምና ደኣ እምበሪ፣ ተታኾስዎ፣ ጠጠው ኣብልዎ እውን ኣይተባህልናን። እቲ ነገር ሞይቱ እዩ። ዓዲ ዃላ ምስ ደየበት ደርጊ፣ እታ ጉዳይ ተወዲኣ ተብሂሉ እዩ። ዋው። ሕራይ። ኣብኡ እዩ ዝቕጽል። ካብኡ፣ ንሕና መንደፈራ ኣትይዎ ጸላኢ፣ ንሕና ግን ብግዳም ግዳም ጌርና ንዓረዛ ከይወርድ ጉየዩ። ኣብ ዓዲ ኢታይ፣ ዓዲ ላዕላይ፣ ዓዲ ገለ ዝበሃል ኣሎ፣ በራኽ ዳንዴር ኣብኡ ሓዙ ብሉና። መጺና ብለይቲ፣ ዓናግር ዝበሃል ቦታ ኣሎ። ብዓናግር ሰንጢቕና ንድይብ ናብ ዓዲ ኢታይ ንዓና ይበጽሓና። ዓዲ ኢታይ ኣብቲ እንዳ ሓሰር ድፋዕ ክትሰርሕ ኣይትኽእልን ኢኻ ሽዑ ንሽዑ። ደርጊ ወጺኡ ካብ መዳፍዕ እንዳ ደርቤ ነፋሪት ሒዙ ንዓረዛ ገጹ መጺኡ። ኣብ ክንዲ ንመለስ፣ ንሕና ኣስመርኡ ከደልና ኢና ንደሊ ዘለና። ንሱ ግን ናባና ኣላጊሹ።